إنه يحزخر تدكا فحجن رحيلنا ويل حوكا لمن مستعمو كتعملكا لا عنا يبقى كم كسلا كرتون بورتو السودان كم سعود الرياض بعال جدا أبو زاب كويت كم ليبانوس كم مصر ليبيا سوال كم مليز لا عنا يبقى نعونا عادي نانا بولتي نعوني مليز ترانا خد حدث نعنا يمنس لا سي نعونا يقولوا بلسن عكاتن كتبروا نعونا عادي نانا بولتي نعوني مليز ترانا خد حدث نعنا يمنس كتب لا سي نعونا يقولوا بلسن عكاتن كتبروا نعونا عادي نانا بولتي نعوني مليز ترانا خد حدث نعنا يمنس كتب لا سي نعونا يقولوا بلسن عكاتن كتبروا سلام تقاتل تنايز channel كما يتخونون تبوك تكونون اي وترو تمنيتنا يو لومون كم وترو نخلو اقداسنا زلو كاب كل معازناتنا عالم غرغيرنا فتشنان نعانا كم هرز خليو كم فلطة زلنا كنستوعلو زلنا زبلنا يام زيناتاتن حبريتان حزنا لكم متسينا لنا of course اتوكروناتو لومي ابتي China Africa Forum زقبر زلو كاندا هايلايت كابو بريزنت هاجر ايرترا بريزنت هاجر China كم سراغبون ديتيلز نايت تزراربون توسخ دما قد مزا فيديو نقرب كل غدما بريزيدنت هاجر ايرترا نتنا يقطباوي ركبات مس تشاينا زياده نمدلدال مست بريمير نايت هاجر كم سراغبه معناته ناي قطبا حلاف لوم تشاينا بريمير نايت هاجر دما يزبال مسو استغبر دما كنرينا بوغن بصحات مرحت افريكا ناب تشاينا ياتلو جن ابزوبانا دما زي تدلي تنشن امونغو جبسن سوماليان زغبر زلو تهدراو مدلاوات ني وتهدراو لممد ني ኢትዮጵያውያን عبنو صفتير لمالو سترايك ياكل فانو سلا زهر مسراوي نا ኢትዮጵያ دما ناب سودان هديمات يلو لك كمتنا بيرتر هديمه كمزات وين تايزون كرينا بعالم درجه خنرينا ابزوبانا زتوكر دما اسلالفنا حيلتات اكايدانا يزكونتات كنا نبب كنفتنينا لايك جبرو سبورت جبرو سام موداتا بسانا صنحنا بلناكم مجمريا بتم اقدستي عبيتنا عالم زيناتات كنجمرينا زقرم زينا دما كنرينا مجمريا بزس كنجمر News, some exclusive live pictures that we're showing you right now of the seized plane belonging to Venezuelan leader Nicolas Maduro. Maduro, we should note, is not on board, but the plane was seized by officials for violating U.S. sanctions. CNN's Kylie Atwood joins me now. Kylie, this is pretty extraordinary. This does not happen, obviously, every day where U.S. authorities go in. እንታይ ትሪኡ ኣለኹም ኣብ ቅድሚኹም እዚ ኣብ ታሪክ ተገይሩ ዘይፍለጥ እዩ ኣብ CNN ሓቆም እዮም ክዛረቡ ኣብ ታሪክ ተራእዩን ተሰሚዑን ዘይፍለጥ እዩ ናይ ፕሬዝደንት ናይ ቬኔዙዌላ ነፋሪት ናቱ ኣሜሪካ ብዘይቲ ፕሬዝደንት ኣብ ካል ሃገር ከይዳ ከላ ጨውዮም ንዓዶም ወሲዶም ኣለዉ ሰሪቆም ንዓዶም ወሲዶም ኣለዉ እዚ ተራእዩን ተሰሚዑን ዘይፍለጥ ዘረባ እዩ ነታ ቬኔዙዌላ ትበሃል ሃገር ደቲ ኒኮላስ ማዱሮ ንከኣልይዎ ስለዘይከኣሉ ነፋሪት ናቱ ናብ ዶሚኒካን ሪፓብሊክ ብካልእ ስራሓ ንዝኸደት ነታ ነፋሪት ታብኡ ምስቲ ሃገር ተሻሪኾም ናይ ፕሬዝደንት ነፋሪት ወሲዶም ንማያሚ ወሲዶም ኣለዉ እገዳ ኢሎም እዮም እዚ ድማ እዚ ኣብ ታሪክ ተሰሚዑ ዘይፍለጥ እዩ ብኻልእ ዘራርባ ኣሜሪካ ክትገብሮ ዘይትኽእል ነገር ከምዚ የለ ጥራይና ንፈልጥ እዚኦም እዮም ድማ እቶም ሕግና ዓለም ክምህሩ ዝፍትኑ ዘለዉ ናይ ሓደ ፕሬዝደንት ልውላዊት ሃገር ፕሬዝደንት ነፋሪት ናቱ ብዘይ ፍቃድ ናይቲ ሃገር أقدر يتأقدم زي قدس فنزويلا كون أمريكا يوررتان ويون وقعي وجهتلان ويون قطباو قداي قبرتلان فنزويلا بزو حبت سلازلوا نتهبتن مسراق عدن سلاد سانو نتمنقس كالي وصل زي كالو زي حدا نرلنا اب راشا زقبر زلود مكالاي تكويناتنا يوكرين زي كونه قبل فلاديمير بوتين زقبروا زلود ماكرينا زحزم كنا تاتنا نرزلنا نغطي And seize the plane of a head of state, but that is essentially what's happened this morning. Can you break this down for us? Yeah, exactly. Yeah. So the plane of Nicolas Maduro, the president of Venezuela, is now in the hands of the United States. As you can see there, those images demonstrate that it has just landed in Florida. It was seized by U.S. authorities in the Dominican Republic. That is according to multiple U.S. officials who spoke with our colleague Priscilla Alvarez about this. And how this all came to fruition, Jim, is that this plane was in the Dominican Republic in recent months. We don't know exactly why, but that presented the opportunity for U.S. authorities to work with authorities in the Dominican Republic to actually make up a plan and seize the plane. ናይ ፕሬዝደንት ዝኣክል ነፋሪት ንኽወስዱ ድሕር ዘይብሉ ክገብርዎ ዘይክእሉ እንታይ እዮም ዝብሉ ዘለዉ ንምንታይ ስራሕ ከይዳ ናይ ቬኔዙዌላ ነፋሪት ናብ ዶሚኒካን ሪፐብሊክ ዊ ዶንት ኖው እገዳ ስለ ዘለዋ ሰርቪስ ክትገብር ከይዳ ትኸውን ፅገና ክትገብር ከይዳ ትኸውን ወይ ገለ ወሬቨር
the reasons are different أتذكرهم كن حنت حجر لولاويت حجر نفاريت ناتا سيفيلاويت نفاريت ناتا ناب كل حجر كيدا خلا شوي خاوسيت كان حد خاموسات كابز خفسر كيلا ندار خامت يوم نفنزويلا سلامتها كم زي قبر والله انتهي تتنكي سكابزيا تمليسنا ريانا حنتي ريبورت واتي يعني ربز عبوس كان اسمع Plane has been impounded by the United States just like that. Is that even common practice anywhere around the world? And what are the possible ramifications for Washington here? The United States and the West have had now a 2.5 decades long war on Venezuelan sovereignty. They're not going to forgive the Venezuelan people for nationalizing, taking back their wealth. That's why the Bank of England seized $2 billion in Venezuelan gold. That's why this weekend, Luis Abinader, the lackey sellout president of the Dominican Republic, together with the quote-unquote Justice Department, seized Nicolas Maduro's plane. This is what they have been doing now for decades. They continue to treat Venezuela. እንታይ ትጸገም እዚ እቲ ሓቂ ካብዚ ክወፅእ ዘለዎ ንሳቶም ዝብልዎ ናይ ኣሜሪካ ሚድያ ምስማዕ ክሳዕ ክንደይ ከም ዘፅመካ ክትፈልጡ ክትክእሉ ኣለኩም ሃብቲ ናይ ቬኔዙዌላ ንምግሓጥ ስለ ዝተኸልከሉ ጥራይ ኣሜሪካ ከም ዝገብሩ ዘለዉ እዛ ቬኔዙዌላ ትበሃል ኣምላኽ ኩሉ ዓይነት ፀጋ ሂብዋ ኣምላኽ ዝሃበካ ፀጋ ዳርጋ ምረቓ ዲ ዋላ መርገም ክትጠራጠረሉ ትደናደነሉ ግዜ ኢና ዘለና ኣምላኽ ፀጋ እንድሕር ሂብካ ኣሜሪካ ነቲ ፀጋኻ ናብ መርገም እያ ትቕይሮ ኣብዚ እዋን እዚ ኣሜሪካ ኤውሮጳ ኣምላኽ ንዝሃበካ ፀጋ መርገም ከም ዝኾነካ እዮም ዝገብሩኻ ስለምንታይ ንዑ ክወስዱ ዝኽብሉ ነተን ሃገራት ኣይብላዓይ ስተያ ስለ ዝገብርዎን ንኣብነት ብቲዮሪ ኮና ንዛረብ ዘለና ተፈጥራዊ ሃብቲ ኣምላኽ ዕዚዙ ዝሃበ ሃገር መን እያ ሊብያ ኣላ ብኣፍሪካ እንታይ ኮይና ኣላ ሊብያ ኣይብላዓይ ስተ ኮይኖም ዓዶም ፋሕብትን ኣትይዎ ዝነብርዎ ዘለዎ ባዕሎም ይፈልጥዎ ከመይ ዝበለ ሃገር ኣብ ከመይ ወዲቑ ኣሎ ቬኔዙዌላ ድማ ካብ ሊብያ ንላዕሊ ናይ ነዳዲ ድዩ ናይ ወርቂ ድዩ ናይ ኩሉ ዓይነት ተፈጥራዊ ሃብቲ ዝተዋሃበ እያ እቲ ቀደም ምስ ኣሜሪካ እናሰርሑ ከለዉ ነዳዲኦም ካብ ኮርፖሬሽንስ ናይ ኣሜሪካ ይምዝምዝዎ ነይሮም ገለ መለ ኢትስ ኦኬ ፅቡቅ ነይሮም ንቬኔዙዌላ በቃ ሃብታም ሃገር እያ ይብልዋ ነይሮም ድሕሪኡ እቲ መንግስቲ ወይ ተሰከን እዚ ሃብቲ ናይዚ ሃገር እዩ ከም ገዳፊ ነቲ ሃብትናትና ንዓና ወሲድና ባዕ ከም ድሌትና ክንገብሮ ዘይንኽእል ስለ ዝበለ ኣጋጣሚ እቲ ቻቬዝ ዝበሃል ዝነበረ ምስ ሞተ ሽዑ እዩ ጀሚሩ ትዕግርግር ነዚ ኒኮላስ ማዱሮ ናቱ መተካተ ኮይኑ ምስ መፀ እዚ ድማ ኩሉ እቲ ሃብቲ ናይ ሃገር ክኸውን ኣለዎ ስለ ዝበለ ነዚ ስልጣን ናቱ ንክምንጥልዎ ዘይፈተንዎ የለን ባይ ዘ ወይ ሓንቲ ካልእ ቪድዮ ገይረልኩም ኣለኹ እገዳ ክሳዕ ክንደይ ኣብ ልዕሊ ህዝቢ ሕማቅ ከም ዝገብር ትብል እታ መፅናዕቲ እታ ቪድዮ ክሳብ መወዳእታ ስለ ዘይረኣኹ እምበር ኣብ ድሕሪት ኣብ ቬኔዙዌላ እዩ ተኻይዱ ህዝቢ ቬኔዙዌላ ካብ ሓደ ሃብታም ሃገር ልክዕ ከም ሊብያ ዳርጋ ሶፍት ክገዝእ ከም ዘይክእል ገይሮም መትቁጠባ በገዳ ኩሉ ዓይነት እገዳ ኣብ ልዕሊ እቲ ሃገር ብምውራድ ኣብ ናይ ሕክምና ሰርቪስ ከም ዘይረክብ ኩሉ ዓይነት ሽግር ዝብላዕን ዝስተን ከም ዘይረክብ ባጤራ ናይቲ ሃገር ትርጉም ከም ዘይብሉ እዚኣ ድማ እቲ ዝበዝሐ ፀጋ ናይ ኣምላኽ ዘለዋ ኣድያ ዓዲ እንግሊዝ ዝብል ፀኒሑ መዓት ሃብትናቶም ኣብ ዓዲ እንግሊዝ ዝነበረ ተሃጊሩ ተሰሪቑ ኣይዛረብሉን እዮም እዚ ኣብ ልዕሊ ሃገራት ዝተፈፀመ ፅንፅዋይ ወይ ከዓ ፊክሽን ኣይኮና ንሰምዕ ዘለና ሪያሊቲ እዩ ስለምንታይ ዳ ዘይሰማዕና እንተልና ሚድያ ነዚ ክነግረካ ድሌት የብሉን ረብሓ የብሉን ንሳቶም ዝነግሩኻ ንዓኻ ዘይጠቅም ብላብላ እዩ ቬኔዙዌላ ዲክታተር ምዃኑ ንህዝቡ ከም ዝብድል ዘሎ እንታይ ገዲሽዎም ንዖም ህዝቦም ዘይግድሱ ንኣሜሪካ ብዛዕባ ሂወት ሰባት ትግደስ ኮይና ከባቢ ፍርቂ ሚልዮን 2 ሚልዮን ዝኸውን ህዝቢ ሆምለስ ኣብ ፅርግያ ይሓድር ኣሎ ካብኡ ዘይውዕድ ድማ ብድራግ ተበላሽዩ ኣብ ፈቐዱ ተጓሒፉ ኣሎ ካብኡ ዘይ 60 ሚታዊት 50 ሚታዊት ህዝቢ ኣሜሪካ ድማ መጠን ናይ ነፍሱ ስብሕናቱ ልዕሊ ኖርማል ኮይኑ ኣደዳ ብዙሕ ሕማማት ኮይኑ ኣሎ ስለምንታይ ከምኡ ኮይኑ ነዚ ሽግራት እዚ ክፈትሑ ኣሜሪካ ዓቕሚ ስለ ዘይብሎም ኣይኮኑን ድሌት ስለ ዘይብሎም እዮም ስለዚ ንህዝቦም ዘይሓለዩ ኣብ ህዝቦም ፅቡቅ ዘይገበሩ መፂኦም ንዓኻ መፂኦም ዲሞክራሲ ክገብሩልካ ኣይትሕሰቦ ፅሉል ተኮይንካ ጥራይካ ምትሓስብ ኣሜሪካ ዲሞክራሲ ከተምፃልካ ወይ ገለመለ ከተምፃልካ ሓሲባት ኣይትፈልጥን እያ ነቲ ዘለካ ጂኦግራፊካዊ ኣቀማምጣ ስትራቴጂካዊ ኣቀማምጣ ክትወስዶ ዘለካ ሃብቲ ህዝቢ ኣሜሪካ እውን ኣይኮነን ዝወስዶ ዘሎ ህዝቢ ኣሜሪካ መስኪን እዩ ኣብዚ እዋን እዚ ኮርፖሬሽንስ እዮም ኣምላኽ ዘይብሎም ዋና ዘይብሎም ወይ እውን ሰብ ዘይኮኑ ንሓዋሩ ዝቕፅሉ ይኣኽለኒ ዘይፈልጡ ኮርፖሬሽንስ እዮም ስለዚ ንሳቶም ንኽምዝምዙኻ ዝግበር ዘሎ ፖለቲካን ፖሊሲ ናይ ኣሜሪካን ድማ ጆሆ ሒዞም ዘለዎ ሰም እዮም እዚ ድማ እቲ ታሪክ ሓቀኛ ታሪክ ክትፈልጦ ዘለካ እንቅፅል ኢና ንእሽተይ ድሕሪኡ ኣርስተ ክቕይር እየ ነዚ ጉዳይ እዚ ቀደም ፕሬዚደንት ኢሳያስ ተዛሪብሉ ነይሩ እኮ ነዚ ፅቡቅ ገይሩ ተዛሪብሉ ኣብ ብዙሕ እዋናት ተዛረበሉ እዚኣ ስምዕዋ ሓንቲ ካብተን ማይ ፌቨሪት ቪድዮ ናቱ እያ እዚኣ big mouths and they can smoke screen everything when they know the money is not going to be used for the purpose it is intended for
when they know it's going to fill a private pocket, when they know it's not going to be serviced anytime in the future. It's one way of maintaining the crippled and disabling African society. My goodness, Alzen Zarabazian Zivalan Tracy, ولا سلسته معلت دقاقين كانت سميكها كمان. It just makes a lot of sense. انت هزبل زلو مجمريا تاكتيك نايم عربا وعلم they always use smoke screen يزبل انت يامز قبرو بيمان كسرقو خلو بس أبكرن كسرقو ندحرو قينو أبير تراب نتكبك ما أبكرن ندحرو قينو تسرق زلو أبي يامز قبرو شجر أب سنعفة وي أب عدو خالة يامز قبرو سلزي نسخان أب عدو خالة نات أمت كخلقة كابي كسرقو يام جمرو كابكرن كام نعفان كسرقو يامز جمرو it's always false flag أب كالي بوتا يقبرو لك أب كالي بوتا نات أمت كخلقة نسهاتهم بزعباتي أب عدو خالة من دفران زقات أمي ممكن تقعدي ولا عقر قردي سلام وسلم فدي بزعبوت راي كم تزارب بميديا جرب يعوروها اتززما زلو جنا بيزلو أب بشا كل غل أب كرن كل غل أب نعفا كل غل إذا كل جزء تكملين هذا كل تزبلوه حسوت مخانفلت يميلو اتجنزب كان حق زينارات إيه كنا بينا كبلو خلوزي حجزو كم زي مخانفلت يوم اتجنزب زبوا زلو تتوينا بهم كملاس مخانفلت يوم نوحدات كوربوريشن الزربح مخانفلت يوم نتهزبي نتدخازلو مليس ناب دخلنتن ناب شجرن ناب تميتن ناب تفعتن كم روح مخانفلت يميلو نتدخا مليسو كم زدكن كم زبالاشو نافلوتو يوم زقبرو هيز بنزلو man this is very very deep كابزن لا العمق زلو مرداتا لازني I don't know ما استزاربو يفلتني قدم تزاربو يز maybe 10 years 20 years ago استزارب زرباي نجيبكم سمعوها this is a reality نريو زلنا every day ننوح عمتا زغصالي لو مقل انتا خوينو لومي بقلت خوينو اتزقبرو زلو دما بقلت كواتس جمير اللو سالا ميديا سالاتي معرباو ميديا نسوم قواصر ونيرم not anymore لذي عالمنا تغير كم زلا بزي غلط They have a big mouth and they can smoke screen everything. When they know the money is not going to be used for the purpose it is intended for, when they know it's going to fill a private pocket, when they know it's not going to be serviced anytime in the future, it's one way of I mean زازربازيا بزوج زي سمع أبيكس ناتي بوست جري الله قدقي ملو من بوست جري this is one of the most powerful speech كمناي present سياس كل جزء ني اتزلوا تجمع نمفتح ده يكونه مربحنا توميو it's it has always been the same case كل جزء كم زنيرو تغيري فلتني تتاكتيك ندخا نعاقا قطعنو وين قال ملا يكون ناتو مربحنا محلا اتجنزب دما زبخات تتويا بجبون كماتيو ويون قرش هيبوم ناي 100 مليون جنزب كوزول كامخانن فلات نزي زي مفلات دما أفريقيا يقولنا عالمنا بزحات زبي قداينا تولنو كونز قبر زلو. Now let's continue. أبتا دراما سرعوازة لون ملس. Hemisphere is their backyard, and Xiomara Castro and the Mexican leadership and the Brazilian leadership in Colombia and across the continent in the Caribbean are sick of being the U.S.'s backyard. That's the only solution: South American unity and integration. Now, this comes as Washington is still refusing to recognize the result of the recent Venezuelan election and has thrown its weight behind the opposition. But why has the U.S. decided to raise its stake this time? Well, here in the U.S., we have no type of democracy that reflects the 333 million working people of this country. So why is our government, whether it's Republican or Dixiecrat, trying to dictate to other governments what democracy is? I mean, እዚ ዘረባ ነዘምፃልኩም ዘለኹ I hope ምሳይ ዝተሓላለቕ ወይ እውን ምሳይ ደስ ብስምዕ ስለ ዘለኩም ነቲ ሓበሬታ ምሳይ ተሓይስኩም ኣይትሪእዎ እንትኾኑ this is very interesting information ንነፍሲ ወከፍና ክንፈልጦ ዘለና ንክንደይ ግዜ ዕድል ኣለና ከምዚ ዓይነት ሓበሬታ ንክንረክብ ፕሊዝ ተገዲስና ክንሰምዖ ክንመሃረሉ ክነቕሓሉ ይግባአና and I hope እዚ ቪድዮታት እዚ ናብ ኤርትራ ተዘርጊሑ እቲ መንእሰይ እንደዝመሃረሉ ክሳዕ ክንደይ ሰብ ምጠቐመ ኢለ ዝኣምን ምክንያቱ ናይ ብሓቂ ኣብዚ ምዕራባዊ ዓለም ብዙሕ ዓይነት ሕማቕ ነገር እዩ ዝግበር ነቲ ሕማቕ ነገር ግን ከም ፅቡቅ ገይሮም እዮም ንኣፍሪቃ ዝእምንዋ ዘለዉ ክንደይ ያለው መንእሰይ ኣሜሪካ ክትሮጦ ኢሉ ዝሓስብ ዘሎ እንታይ ዝብል ዘሎ ኣብ ኣሜሪካ እንታይ ዲሞክራሲ ስለ ዘለና ኢና ናይ ካልኦት ሃገራት ዲሞክራሲ ክንሕሉ ንሕና ኢሉ 330 ሚልዮን ህዝቢ ኣሎ ኣብ ኣሜሪካ ዝመፁ ዘሎ ፖለቲከኛ ንረብሓ ኣሜሪካ ዝሰርሕ ኣይኮነን ንረብሓ ህዝቢ ኣሜሪካ ዝሰርሕ ኣይኮነን ንረብሓ ካምፓኒታት ናይ ኣሜሪካ ዝሰርሕ እዩ ቬኔዙዌላ ኣብ ዝሓለፈ እዋን ምርጫ ገይሮም ሕማቕ ድዩ ፅቡቅ ንህዝቢ ቬኔዙዌላ እዩ ዝምልከት ኒኮላስ ማዱሮ አይደልይዎን ንሶም እዮም ካልይዎ ዘሎ it's not your business ንስኻ ክታልዮ it's not your job ንስኻ ክታልዮ ኢሎን ማስክ ካብ ኤክስ ነዚ ፕሬዚደንት ናይ ቬኔዙዌላ ብሎክ ገይርዎ
ነቲ ስልጣን ንኻልዮ ነቲ ህዝቢ ንኽገብር ረጂም ቸንጅ ንኽገብር ኣብ ትዊተር ኣዊጅ ነይሩ ኢሎን ማስክ በቲ ዘለዎ ኤክስ ተጠቂሙ ማለት እዩ ኢሎን ማስክ ንዓለምና ዝረድእ እናመሰለ ኣብዚ እዋን እዚ ሓቀኛ ሕብርናቱ ካብ መዓልቲ ናብ መዓልቲ እናተጋህደ ይመፅእ ኣሎ ድሕሪ ኒኮላስ ማዱሮ ነዚ ንኽኣሉ ኣብዚ ፍትነሉ ዝነበረ ኣይሰለጠን ህዝቢ ቬኔዙዌላ ኣብ ጎኒ እቲ ፕሬዚደንት ኮይኑ ስለ ዳርጋ ስለ ዝበርዓነ ፕሬዚደንት ናይቲ ነፋሪት ናቱ ሰሪቖም ኣለዉ ኣብዚ እዋን እዚ ልክዕ ድሕሪኡ ድማ ኣብ ብራዚል ከምኡ ዓይነት ፈተነ ምስ ገበረ እቶም እቲ መንግስቲ ናይ ብራዚል ብቤት ፍርዲ ገይሩ ነቲ ኤክስ ዝበሃል ብሎግ ገይርዎ ኣሎ እቲ ኤክስ ዝበሃል ፕላትፎርም ማለት እዩ ንዑ ነቲ ናይ ኢሎን ማስክ ንዑ ዓፂዎ ኣሎ ኣብ ኤክስ ኢሎን ማስክ ውራይ ደይ መደይሉ ፉል ዝኾነ ውግእ ኣንጻር መን ጀሚሩ ኣሎ ኣንጻር ፕሬዚደንት ናይ ብራዚል ማለት እዩ ንዑን ነቲ ሓላፊ ናይ ቤት ፍርዲ ናይቲ ሃገርን ዲክታተራት እዮም ክብል እዩ ዝውዕል ዘሎ ሓደ ቢልዮነር ኣሜሪካዊ ኣብ ዘይ ሃገሩ ብሚድያ ተጠቂሙ ስልጣን ንኽእለ ይፅዕር ኣሎ እዚ ካብዚ ዝኸፊ ነገር ክንርኢ ንኽእል ኢና ኣሚን ኢሎን ማስክ ኣብ ዓዱ ስፔስ ኤክስ ይፈጢሩ ኤክስ ድዩ ገዚኡ ቴስላ ዲ መስሪቱ ቢግ ቲንግስ ዓበይቲ ነገራት እዮም ናይ ሳተላይት ካምፓኒታት ዲ መስሪቱ እዚ ኩሉ ፅቡቅ እዩ ኣብ ናይ ካልኦት ሃገራት ኢዱ እትዩ ስልጣን ክቕይር ንፕሬዚደንታት ናይ ሃገራት ክኹንንን ንህዝቢ ረጂም ቸንጅ ንክገብሩ ከተባብዕ ከሎ ግን እንታይ ዓይነት ስልጣን ስለ ዘለዎ እዩ መን እዩ ስልጣን ይብዎ ንሃገራት ናይ ካልኦት ሃገራት ስልጣን ንኸውልድን ከደይብን ክንነቅሕ ክንክእል ኣለና ዋላ መላእኽቲ ኢሎን ማስክ ከምዚ ሓደ ናይ ፍሪ ስፒች ዓብዪ ኣብነት ከም ዝኾነ እዩ ዝረአ ኣብዘይ ሚድያ ኣብ ኩሉ እንተሪኹሞ እቲ ሜይንስትሪም ሚድያ ሲኤንኤንን ቢቢሲን ፀላእት እዮም ናቱ ሕማቕ ጥራዮም ዝነግሩ እሳቶም ግን ነቲ ስርሖም ስለ ዝወሰደሎ እምበር ኣንጻሮም ስለ ዝኾነ ይኮነን ነቲ ስራሕ ናቶም ብኤክስ ገይሩ ስለ ዝወሰዶ እዩ እቲ ፅላእ ኣብ መንጎም ዘሎ እምበር እቲ ዕላማ ዘሰይም ዕላማ ኢና ንርኢ ዘለና ስለዚ ዕላማኦም ኩሉ ግዜ ረብሓ ናይ ኣሜሪካ ከምኡ ድማ ምዝመዛ ናይ ፀጋታት ናይ ካልኦት ሃገራት ናይ ሃገርካ ጥራይ ዘይኮነስ ናይ ካልኦት ሃገራት ንምስላጥ ዝግበር ዘሎ እዩ so yeah it's a very sad tragedy ንሽተይ ክምለስ ካብኡ ክሓልፍ እያ ኣብቲ next topic ናተይ Give folks context. This plane is effectively the Air Force One of Venezuela. This is a plane that cost about $13 million, the U.S. estimates. It's been used by Maduro to travel around the world, to make visits, to see other world leaders and the like. It's now in the hands of the U.S. government. It's an extraordinary move. The U.S. has for years been trying to disrupt the flow of goods and finances, money going into Venezuela. For example, they have disrupted luxury cars going into the country. But we should note that this is just such a bold move because according to one of those U.S. officials who spoke with our colleague, this is unheard of and sends a signal that no one is out of the reach of U.S. sanctions. So they ስንታይም ዝብል ዘሎ ዘገርም እዩ ፎሊንግ ኤምፓየር ዝወድቕ ዘሎ ነግስና ደርዮ ምልክት ራይና ክንርዮ ንኽእል ኤርፎርስ ዋን ናይ ቬኔዙዌላ ፕሬዚደንት ዝጓዓዘላ ዝነበረት ነፋሪት ብዘይ ሕጋዊ መንገዲ ብሓይሊ መንዚዖም ወሲዶም ኣለዉ እዚ ድማ ገንዘብ ናይ ህዝቢ ቬኔዙዌላ እዩ ብዘይ ገድስ ጽቡቕ ዲ ሕማቕ ዲክታተር ዲያይ ዲክታተር it doesn't matter ኣሜሪካ ንመን እያ ክትምህሮ ትኽእል ብዛዕባ ዲሞክራሲ ሓደ 5 ደቂቕ ዘረባ ከይተጋገየ ክዛረብ ዘይክእል ጆ ባይደን እስካላ ናይ ነፋሪት ክድይብ ዘይክእል ፕሬዚደንት ን4 ዓመት እሱ ፕሬዚደንት ኣብ ዓለም ዝበለፀ ኢሎም ኢሚኖም ነይሮም ንተወሳኺ 4 ዓመት ክቕፅል ኢሎም ንህዝቢ ነቶም ዴሞክራትስ ኣሽኪዖም ድሕሪኡ ኣብ ፍርቂ ምስ ኮነ ብከማላ ሃሪስ ዝቐየርዎ እዚ ድዩ ዲሞክራሲን ዓለም ክምህርዎ ዝደሊ ዘሎ ወይ እውን ካብ ህዝብኻ መንዚዕካ ገንዘብ 200 ቢልዮን ዩክሬን ሂብካ ዓዲ ህዝቢ ሃገር ክቃፀል ኣፅዋራት እናገበርካ ብዓድኻ ግን መዓት ሽግር ዘለዎ ሰብ ከይተገደስካ ኣሚን ኣሜሪካ ናቶም ፀገማት መወዳእታ የብሉን ኣብ ዝዋን እዚ ካብ መዓልቲ ናብ መዓልቲ ድማ ኤክስፖዝድ እዮም ዝኾኑ ዘለዉ ኣሜሪካ ጥራይ ግን ከምኡ ኣይመስለኩም ኤሮጳ ድማ ረኣዩ ሕጂ ክትግረሙ ኢኹም ኣብ ልዕሊ ቭላድሚር ፑቲን ዝገብርዎ ዘለዉ ሃረዩ ንናይ ቬኔዙዌላ ነፋሪቱ ሰሪቖም ንብል ኣለና ፑቲን ካ ዝብልዎ ዘለዉ ስምዑ ሕጂ has arrived in Mongolia. His first visit to a member of the International Criminal Court since the court issued an arrest warrant for him last year. The Russian leader wanted by the Hague-based court for the alleged illegal deportation of Ukrainian children. Kyiv continuing to urge the Mongolian authorities to execute the arrest warrant, whilst the ICC itself said last week that all members have an obligation to detain those sought by it. Well, let's hear first of all from a Russian opposition politician. So እንታይ ክገብሩ ዝፍትኑ ዘለዉ it's a very tragic tragedy ኢና ንርኢ ዘለና ኣብ ፕሬዚደንት ሃገር ሩስያ ዝኾነ ቭላድሚር ፑቲን ብስራሕ ናብ ሞንጎልያ ትበሃል ጎረቤት ሃገሩ ምስ ከደ ኣካል ናይቲ ICC ዝበሃል ኢንተርናሽናል ክሪሚናልስ ኮርት ስለ ዝኾነ ንዕኡ ካብቲ ሃገር ሒዛ ናበይ ከተብፅሓሎም እዮም ዘልዩ ነይሮም ናብ ኢንተርናሽናል ክሪሚናልስ ኮርት ወሲዶም ከተኣስረሎም ንሞንጎልያ ፀቕጢ ገብሩ ኣለዉ እቲ ዝሕዝን ክፋሉ ድማ እዚ እዩ ብዙሓት ነዚያ
ሰላም እናተባሃለ ፕሬዚደንት ናይ ቭላድሚር ፑቲንን ናይ ሞንጎሊያን ፕሬዚደንታት ሰላም ክበሃሉ ከለዉ ዘላ ስእሊ ሒዞም ንፖሊስ ኣረኪቦምሎም ኣለዉ እናበሉ ከም መስሓቂ ክጥቀሙሎም ርኢና መን እዩ ትማሊ ግን እቲ ደሰይን ቤት ፍርዲ ዝብልዎ ዘለዉ ኣብ ቃዛ ዝግበር ዘሎ ኣብ ውሽጢ ሓደ ዓመት ዘይመልእ ግዜ ልዕሊ 50,000 ሰብ ተቐቲሉ ዘሎ 70% ካብኡ ድማ ቆልዓን ሰበይትን ንዝኾነ ዘይሕጋዊ መኻቲ ቤት ፍርዲ ንሱ ዝኣክል ነቲ ናይ እስራኤል ፕራይም ሚኒስተር ቤንያሚን ነተንያሁ ክትሓዝ ኣለዎ ገበነኛ እዩ ምስ በሎ ንዑ እንድሕር ሒዝኩሞ ነቲ ቤት ፍርድኹም እገዳ ክነውርደሉ ኢና ንስኻትኩም እውን ንዓኹምን ንረብሓታትኩም ኩሉ ክንዓፅዎ ኢና ኢሉ ነቲ ቤት ፍርዲ ዘፈራርይ ዝነበረ ኣሜሪካ ከይሓፈሩ ሕጂ ድማ እንታይ ገብሩ ንፑቲን ሓዙልና ይብሎ ክሳዕ ክንደይ ትዕቢት ከም ዘለዎ ኣካይዳ ናቶም ባይ ዘ ወይ ቭላድሚር ፑቲን ነዚ ናይ ኒኮላ ማዱሮ ክሕግዞ ብዙሕ ይድፍትን ዘሎ ናብ ብሪክስ ክእትዎ ነቲ ቬኔዙዌላ ወታደራዊ መራኽብ ናይ ራሽያ ብዙሕ ግዜ ናብቲ ቬኔዙዌላ ዝኸዳ ዘለዋ ቀሊል ኣይኮነን ዘሎ ፑቲን ንባዕሉ ኣብዲቕ ዝበለ ውግኣት እዩ ስለ ዘሎ እስናር ኢዚ ግን ከምኡ እውን ቻይና ፕሬዚደንት ናይ ቬኔዙዌላ ብዙሕ ግዜ ናብ ቻይና ዝኸይድ ምሳቶም ርክብ ገብር ክሕግዝዎ ይፍትኑ ኣለዉ እቲ እገዳ ኣብ ልዕሊ ቬኔዙዌላ ወሪዱ ዘሎ ግን ኣዝዩ ሓፂናዊ እዩ ዳርጋ ዝኾነ ነገር ክገብር ከም ዘይክእል ገይሮም እዮም ነቲ ሃገር ኣጊዶማ ዘለዉ ስለዚ ኣብቲ ብሪክስ ኣትዩ ካብቲ ፔይመንት ናይ ኣሜሪካ ስዊፍት ወፂኡ እቲ ሓድሽ ናይ ብሪክስ ምስ ተጀመረ ኣካል ናይ ብሪክስ ኮይኑ ቁጠቡ ክዕቢ ዝፅዕር ዘሎ እዩ ምርጫ ገይሩ ህዝቢ መሪፅዎ ኣሜሪካ ይተቐበለቶን ኣሜሪካ እንታይ ይምልከታ ምርጫ ናይ ሓንቲ ሃገር ናታ ዲያይናታ ንኣሜሪካ ይምልከትን ነይሩ ብሓፈሻ እዚ ንሪኦ ዘለና ካይዳ እቲ ዘገርም ኩነታት ናይ ምዕራባዊ ዓለም እዩ ዝደለይዎ ሰብ ናብ ዘለይዎ መኣዝን ይወስዱ ከምኡ ድማ ረዮ እዚ ሕጂ ተቃዋማይ ናይ ፑቲን ኢሎም እዮም ንዑ ፕላትፎርም the rule of law that aspires to be part of the civilized world, it should respect the Rome Statute that we know it has signed and ratified. Well, a short while ago, I spoke to our Asia correspondent, Yenna Lee, and I asked her if there are any signs at all that Putin could be arrested and if he's taking any real risk by being there. No real risk for President Putin. The Mongolians, after all, have invited him to Ulaanbaatar. There have been no signs that this is some kind of elaborate ruse to arrest him. For Mongolia's ruling party, the risks are also very low. Rights groups in the capital have been protesting against President Putin's arrival, but space for civil society in the country is getting narrower, and at this stage there's little chance that this event would have significant political consequences for the leadership there, especially as there is little to no risk of sanctions against the country for this. This is because the ICC has no enforcement mechanism, and it's not even the first time something like this that happens. Back in 2015, South Africa did not arrest Sudan's then President Omar al-Bashir, who had travelled to Johannesburg. He was then wanted for alleged genocide. So Monday's red carpet welcome for President Putin is just another embarrassment for the International Criminal Court. So እንታይ እዮም ዝብሉ ዘለዉ it's just ሰጆ ዓለምና ኣብ ፅንፅዋይ ክነብር ከም ዘላ እዩ ዘርኢ መን ስልጣን ሂቦም ንመራሕቲ ናይ ሃገራት ክፈርድ ቤት ፍርዲ እዚ ብሓይሊ ኣገዲዶም ኣፈሪሞም ባይ ዘ ወይ ኤርትራ ኣብዚ ኣይሲሲ ዝበሃል ኣይፈረመትን ብቐደመን ከም ዝነገሮም ኣይዶኖ በቲ ኮይኑ በቲ ግን it's a very very ድራማ ዓብ ድራማ ኢና ንርኢ ዘለና ሒዞም ክእሰረሎም እዮም ዝደልዩ ዘለዉ ንቭላድሚር ፑቲን ሒዛ ክትኣስረሎም እዮም ዝደልዩ ነይሮም እዚ ከዓ ኩሉ ፖለቲካዊ ኣጀንዳ ናቶም ንምስላጥ ዝጥቀምሉ ዳ እምበር ናፃ ዝኾነ ቤት ፍርዲ ይኮነን ንኤውሮፓውያን ከም ዘይምልከትን ንዓታቶም ከም ዘይትንክፍን እዮም ገይሮሞ እዚ ድማ ኤግዛክትሊ እንታይ ይብል ነይሩ እዚ ሕጂ ዝገብርዎ ዘሎ እንታይ እዩ ፕሬዚደንት ሃገር ኤርትራ ክዛረበላ ፀንሒ ኢለኩም እንታይ ኢሉ ነይሩ ኢለኩም ኩሉ ግዜ ፎልስ ፍላግ ነቲ ሓቀኛ ኩነታት ንኸይትከታተል ንኸይትፈልጥ ጌጋ ኣጀንዳ እዮም ዝብኻ እዚ ኣጀንዳ እዚ እንታይ እያ ቭላድሚር ፑቲን ሓደ ዓብይ ሽርክነት ምስ መንጎልያ ይገብር ስለ ዘሎ እቲ ፅቡቕ ነገር ንኸይዝረብ ከምኡ ድማ እንታይ እዮም ዝግፍትኑ ዘለዉ ኣብ ቻይና ዝግበር ዘሎ ናይ መራሕቲ ኣፍሪቃ ብምልኦም ናብኡ ከይዶም ዓብ ኮንፈረንስ ዝዳለዉ ዘለዉ እሱ ሓበሬታ ኣተኩሮ ንኸይረክብ በዚ ናይ እስራኤል በዚ ናይ ዩክሬን ገይሮም ብጣዕሚ እዮም ዝገማድሕዎ ዘለዉ ዓለም ምእንታን ኣፍሪካ ምስ ቻይና ትገብሮ ዘላ ንኸይፍለጥ መንጎልያ ምስ ራሽያ ትገብሮ ዘላ ዝምድናን ሽርክነትን ንኸይፍለጥ ስለምንታይ እቲ ሽግር ናቶም ንምሕባእ እቲ ፅቡቕ ናይ ካልኦት ሃገራት ድማ ከም ዘይስማዕ ንክኸውን እዚ ከዓ ንምንታይ እዩ ዝዘዛርቦም ዘሎ ዓቕሊ ፅበት እዩ ሓደ ካብቲ ዓቕሊ ፅበት ፈጢሩሎም ዘሎ ኣብዚ ናይ ኣሜሪካ ክንርኢና መጀመርያ ብኤውሮጳ ንጀምር ሽግር ናቶም ክፈትሑ እዮም ዝግብኦም ነይሩ ኤውሮጳ ግን ንዑ ገዲፎም ራይወጅ ጀርመን እንታይ ወሪድዎ ኣሎ Historic move being considered, of course, by VW to shutter factories in Germany for the first time in its 87-year history. This is EU car makers lose ground. The Chinese manufacturers in the race to produce electric vehicles. Let's get more with Bloomberg's EMEA Auto's industry team leader, Elizabeth Berman, who covers all of Volkswagen ዝበሃል ወይ እውን I don't know ፋቬና ንብሎ ብዚ ኣብ ኔውካ
እንታይ ከም ዝበሃል ኣይፈልጥን እየ እዛ ዓበየት ካምፓኒ ካር ካምፓኒ ናይ ጀርመን እያ ነይራ ዓብይ ካምፓኒ እዩ እዚ ኣብ ልዕሊ 80 ዓመት ታሪኹ ፋብሪካ ዓፅዩ ይፈልጥን እያ ኣብ ጀርመን ኢቨን ኣብ ካልኣይ ኩናት ዓለም ግዜ ፎልክስቫገን ማለት ናይ ህዝቢ መኪና ማለት እዩ ሂትለር ዝመስርቶ ትካል እውን እዩ ዝበሃል እዚ ናይ ህዝቢ ፎልክስቫገን ማለት ናይ ህዝቢ መኪና ማለት እዩ ንመጀመርያ ኣብ ታሪኾም እንታይ ይገብሩ ኣለዉ ፋብሪካ ይዓፅው ኣለዉ ስለምንታይ ቨሪ ስማርት ጌም ኣሜሪካ ቤላ ጌራ ተፃዊታት ኣሎ ኢንዱስትሪ ናይ ጀርመን እቲ ዓንዲ ወይ እውን ምልክት ናይ ኢንዱስትሪ ናይ ጀርመን ዝነበረ ካር ኢንዱስትሪ ናይ መኪና ኢንዱስትሪ እዩ እቲ ዝበለፀ ኢንዱስትሪ ናቶም ናይ መኪና ኢንዱስትሪ ነይሩ ካብቶም ዝበለፁ ድማ እቲ ቀንዲ ንህዝቢ ጀርመን ዘንፀባርቕ መኪና ድማ እቲ ኮመን ህዝቢ ተራ ሰብ ዝዝውሮ መን እዩ ፎልክስቫገን እዩ ነይሩ BMW ኣይኮነን BMW ንሃብታማት እዩ ወይ እውን ኣውዲ ኣይኮነን ኣውዲ ፖርሼ እዚኦም ንካልኦት ሃብታማት እዮም ፎልክስቫገን ማለት ናይ ህዝቢ መኪና ተራ ህዝቢ ኣብ ጀርመን ዝዝውሮ ክገዝኦ ዝኽእል ዓቕሚ መኪና እዩ ነይሩ ፋብሪካ ንመጀመርያ ታሪክ ክዓፁ ጀሚሩ ኣሎ ስለምንታይ ክሳራታት ሓደ ኣብ ዕዳጋ ክወዳደሩ ይክእሉን እዮም ነዳድን ጋዝን ነቲ ኢንዱስትሪ ናቶም ካብ ራሽያ ዝመፆም ዝነበረ በጋቢሎ እሞ ዩክሬን ሃሪማቶ ተባሂሉ ንዩክሬን ንኸይከሱ ድማ ንጀርመን ይዓፅዋ ኣለዉ እዚ ከዓ ጀርመናውያን ኣእውዮም ሰምዖም ኣይረኸቡን ምክንያቱ መንግስቶም ኣንፃሮም ስለዝኾነ እቲ መራሒ ክኸስስ ኣይደልን እዩ ዘሎ ብወሳኺ ድማ ነዳዲ ቀደም ብሕሱር ዝገዝዎ ዝነበረ ብክቡር ምስ ቻይና ንግዲ ንኸይገብሩ ኤሮጳ ይኽልክሎም ኣሎ ኣሜሪካ ምስ ቻይና ፀላእቲ ክትኮኑ ኣለኩም ስለዝበለቶም ናይ ኣሜሪካ ትእዛዝ ንኽተግብሩ ሃገሮም ከተምርስ ከላ ስቕ ኢሎም ዝርዩ ዘለዉ እዮም እቲ መንግስቲ ኣብኡ ዘሎ ስቕ ኢሉ ዘሎ እምበር ፖለቲከኛታት ናይ ጀርመን ሰማዒ ስለ ዝሰኣኑ እምበር ዝእውዩን ዝዛረቡን ኣለዉ እዮም ግን መን ክሰምዖም መን ይዕድል ክቦም ንዓታቶም ንኸይስምዑ ዝዓብጥ ሓይሊ ስለ ዘሎ እምበር ኣብዚ ንኣብነት Und deshalb fordern wir den breiten Energiemix mit Kohlekraft, mit endlich wieder Kernkraft und ja, auch mit Gas aus Russland, liebe Freunde. Das hat uns den Wohlstand gesichert. Und erinnern wir uns, nach dem Anschlag auf Nord Stream hieß es, der Russe war's, wer sonst? ስለዚ እንታይ ትብል ዘሎ ኩሉ ነገር ብፕላን ኢና ንደቂ ዘለና ብፕላን ኢና ንወድቕ ዘለና እቲ እውን ኮነ ዓና ዘድሊ ዝነበረ ዕዳጋና ይኹን ምንጪ ነዳድናትና ዝነበረ መስመር በዓልና ብገንዘብና ሰራሕናዮ ሓንቲ ንሕና ሚልዮናት ቢልዮናት ገንዘብ ንባ ዘለና ክሳብ 30 ቢልዮን ዝሃብናያ ንሶም ሃሪሞሞ ከለዉ ክንከሶም እውን ኣይንኽእል ኢና ክንዛረቦም ኣይንኽእል ኢና መራሕናትና እቲ ሾልስ ዝበሃል እዩ ነቲ ናይ ዘለንስክ ናይ ዩክሬን ፊት ንፊት ናረኣየ ክሓተውን ኣይከኣለን ኢልካ ክሳዕ ክንደይ ድኽመት ከም ዘለና እዚ ፅላለ ምዃኑ እዩ ዝዛረብ ዘሎ ንዝፈልጦ እዚ ሰርቲፊኬት ዘለዎ ፅላለየ ግን ሁ ኬርስ ጀርመን ውራይላ ንክትወድቕ ዝተገበረ ገይም ስለዝኾነ ጀርመን ይስዕንዋ ኣለዉ ጀርመን ይስዕንዋ ኣለዉ ካልኦት ግን ከምኡ ይኮኑን ሉከዚ ኣሜሪካ ቻይና ዘብሎም ዘሎ እንታይ እዩ ኣብዚ ራእዩ ሕጂ And Huawei preparing to take on Apple with a strategic product launch set for September 10th at 2:30 p.m. Beijing time. Yes, you guessed that right. The reveal comes just hours after Apple's highly anticipated iPhone 16 event. This move signals Huawei's intent to directly challenge its US rival. ውድድር ናይ ቴክኖሎጂ ድማ ክንርኢና ቻይና ብቁጠባት ራይ ኮነትን ኣሜሪካ ስዕራ ዘላ ወላ ቴክኖሎጂ ምዃኑ ኣብ ኣሜሪካ ናይ ቴክኖሎጂ ቀዳማይ ካምፓኒ መን እዩ ኣፕል ኣይፎን ማክ ዝብል ኮምፒተራ ዘለዎ ዝሃብተመ ካምፓኒ ነይሩ ክሳብ ኣብዚ ቀረባ ሕጂ ኤንቪድያ ዲ ወላ ማይክሮሶፍት ሓሊፍዎ ኣሎ ይበሃል ኤኒዌይ ሞስት ኢምፖርታንት ቲንግ ናይ ኢኖቬሽን ቀዳማይ ስቲቭ ጆብስ ክምስርቶ ከሎ ስማርትፎን ንመጀመርያ ኣብ ዕዳጋ ከም ዝቐርብ ዝገበረ እዩ እቲ መወዳድርቲ መን ይቕድቦ ዘለኸ ህዋዌይ ናይ ቻይና እዩ ኣብ 2019 ንቅድሚት ምስ መፀ እንታይ ገይሮም ኣሜሪካ ምስ ስለያ ናይ ቻይና ይራኸቡ ብላብላ ኢሎም ስለ ዝተቐደሙ ጥራዩ ንዑ ብሎክ ከም ዝኸውን ማዕጥ ገዳ ከም ዝወርደን ገይሮሞ ቻይናውያን ህያው ኣብነት ናቶም በገዳ ናይ ኣሜሪካ ከም ዘይሰዓሩ ህዋዌይ ያ ምስክርና እዮም ዝብሉ ንህዋዌይ ካብ ኤሮጳ ምሉእ ኣነ እታ ዝበለፀ ቴሌፎኖም ኣብ 2019 ገዚአ እያ ነይረ one of the best phones ክሳብ ሕጅላ እቲ ሶፍትዌር ናይ ጉግል ስለ ዝወሰዱላ ክሳብ ሕጂ ትሰርሓላ ፅቡቕ ዝኾነ ብሕጂ ከማ 3 ዓመት ክሰርሕ ትኽእል ኣነ ተጠቂመላ በዓልቲ ቤተይ ተጠቂመላ ደቀይቱ ተጠቂመላ ክሳብ ሕጂ ትሰርሕ ዘላ ቴሌፎን እያ one of the best ካሜራ ዝነበሮ ንዑ ካብቲ ጌም ከውፅዎ ኢሎም ነቲ ካምፓኒ ኩሉ ዓይነት እገዳ ገይሮሞ ዳርጋ ናብ ባንክራፕሲ ከም ትቐርብ በፂሓታ ካምፓኒ እቲ ሲኢኦ ናታ ከም ብሓድሽ ንድሕሪት ወፅዩ ቻይና ድማ ዝኣክል ድጎማን ሓገዝን ልዕሊ ኩሉ ድማ ኣቕሓ ናታ ኣብ ቻይና ከም ዝሽየጥ ብምግባር እቲ መንግስቲ ሓገዝ ገይሩሉ ሎሚ ተንስዩ ንኣፕል ፊት ንፊት ገጢሙ ይስዕሮ ኣሎ ካብ ቻይና ኦልሬዲ ነቲ ማርኬት ዶሚኔት ገይሮሞ ህዋዌይ ሕጂ ድማ ናብ ዓለም ምሉእ ክመፅኦም እና ኣይ ካን ዌይት ናቶም ፕሮዳክት ንክገዝእ ኣይ ካን ዌይት ሪሊ ምክንያቱ እዚኣቶም ኣፕል ሲ ካብ 2011 ወይ 2012 እዮም 13 ክሳብ ሕጂ ሓድሽ ፕሮዳክት ኣየምፅኡ በታ ኣይፎን ሓንሳብ ቤትሮ ይውስኹላ ሓንሳብ ገመድ ይጠውዩላ ሓንሳብ ገለ ይገብሩላ ናቲንግ the same product ዋጋ ግን ካብ 700 ናብ 2000 ከባቢ ቀሪቡ ዝኾን እዩ
ኢኖቬሽን ዝበሃል የለን ሓሶት ትሰይ ሪል ኢኖቬሽን ካበይ ዘሎ እዚኦም ጠፊኦም ዝነበሩ ሓድሽ ኦፕሬቲንግ ሲስተም ሂዞም ሃርሞኒ ዝበሃል ኦፕሬቲንግ ሲስተም ምክንያቱ ጉግል ነታ ኣንድሮይድ ከም ዘይቦም ገይሩ ስለ ዝኣገዶም ሓድሽ ኦፕሬቲንግ ሲስተም ወሲዶም ሓድሽ ሲስተም ሂዞም ኣብ ዕዳጋ ረእይዎ ፊት ንፊት ሕጂ ክልቲኦም ሓደ ፕሮዳክት ላውንች ክገብሩ እዮም ናይ ህዋዌይ ከም ዝዕብልሎ ድማ ርግፀኛ ኣብ ቻይና ቻይና ዝዓበየ ማርኬት እዩ ንኣፕል ነይሩ ኣብ ቻይና ተሳዒሮም ኣለዉ ኔክስት ስቴፕ ኣብ ኤሮጳን ኣሜሪካን እዩ ዳትስ ዋይ ድማ ኣሜሪካ ኣገዳ ልክዕ ከምቲ ኣብ መኪና ምስ ተሰዓረ ኣገዳ ዝገብር ዘሎ ኣብ ቴሌፎናት ድማ ኣገዳ ክገብር እዩ ሕጂ on the global stage. The exact nature of Huawei's new product remains unclear. However, the company described it as a consumer product that others have thought of but could not create. It is hinted that this innovation, backed by 5 years of research and development, is turned Huawei ማለት ሓደ ካብቲ ኣብ artificial intelligence ተጠቂሙ ንመኪና ሶፍትዌር ኣብ ምቕራብ ቀዳማይ ኮይኑ ዘሎ ኣብ ቴሌፎናት ኣብ ካልእ ዓይነት ኣብ 5G ናይ ኔትወርክ ምዝርጋሕ ኣበይ ከኢዶም ዘይቱ one of the best companies in the world እዮም ኣብዚ ዋን እዚ ሕጂ ድማ መካይን ናቶም መኪና ናቶም መኪና ላውንች ገይሮም ኣለዉ ኣፕል መዓዝ ተመስሪቱ መኪና ይገበረ ጣሕና ይገበረ ወላ ሓንቲ ነዛ ቴሌፎን ጥራይ ሓንሳብ በዚ ይውስኸላ ነተን ላፕቶባት ድማ ቅድሚ 12 ዓመት ስቲቭ ጆብስ ከለዉ ዝመስረትወን ሓንሳብ የቕጥንወን ሓንሳብ የርግድወን ዋጋ ጥራይ ዝውስኽ ወላ ሓንቲ ክገብራ ይከኣለን እዚ ካምፓኒ እዚ በንፃሩ እዚኣቶም ናይ ቻይና ካብ ድሕሪት መፅኦም ንኣፕል ቦቱ ክሕድግዎ እዮም I'm pretty sure ኣብ ቀረባ ግዜ mainstream ክኾኑ ምዃኖም እዚኣቶም ኦፍኮርስ ኣሜሪካ ኣገዳ ክትገብር እያ ልክዕ ከምታ መኪና ተሰዒራቶ ዘላ በት ኣነ እንታይ ክበኩም ዘሊ ዝበለፀ ሓበሬታ ብዛዕባ ዓለም እንታይ ከም ዘሎ ክንፈልጥ ኣለና ንሕና ድማ ናይትን ኣይገድሰናን እዩ ዝበለፀ ፕሮዳክት ናብ ዓለም ንዑ ምጥቃም ጥራይ ዘዋፃና ናይ መወዳእታ ኣብ ኢንተርናሽናል ኒውስ ኣብዚኣ ክንከይድ ኢና ሕጂ ምክንያቱ ፕሊስ ላይክ ግበሩ ሰፖርት ግበር ነዚ ቻነል ናይ ሆፕ ዝሓበሬታ ድማ ይጠቕመኩም ክኸውን ኢለ ዝኣምን ንቐፅል ኣብዚ Turkey has formally applied to join the BRICS group of emerging market nations. The decision underscores Ankara's ambition to enhance its global influence and forge new alliances beyond its traditional Western partners, according to sources close to the matter. The Turkish government's latest diplomatic push is rooted in a belief that the global balance of power is shifting away. Another game changer ዝበሃል game ዝቕይር ሓደ ዓብ ስጉምቲ ድማ ናይ ቱርክ ትበሃል ሃገር ኤውሮጳዊት ሃገር እያ ምክንያቱ ኣካል ናይ ኔቶ ከምኡ ድማ ክፋል ናይ ኤውሮጳዊ ሕብረት ስለ ኣካል ናይ ኤውሮጳዊ ሕብረት ኣይኮነትን ግን ሃገር ናይ ኤውሮጳ እያ እዛ ሃገር እዚኣ ኤውሮጳዊ ሕብረት ኣይንእትወክልና እናበለ ላሕ ኣቢልዋ ስለ ዝነበረ ኣብዚ ቀረባ ፕሬዚደንት ናይቲ ሃገር ብወቅዒ ናብ ብሪክስ ክኣቱ ከም ዝደሊ ገሊፁ ኣሎ ኣፕሊኬሽን ድማ ይትዮም ኣለዉ እዚ ኣብ ትርጉም ዘለዎ ነገር እዩ It's a big major event ሓደ ቱርኪ ቁጠባዊ ሓያል ቁጠባ ዘለዎ ሃገር እዩ ካልኣይ ኣካል ናይ ኔቶ እዩ ኣብ ኔቶ ድማ እቲ ዝሓየለ ካልኣይ ዝሓየለ ሰራዊት ናይቲ ኔቶ ዝበሃል ናይ ቱርኪ እዩ ስለዚ ካብ ኤውሮጳ ወፂኡ ናበይ ይኸይድ ኣሎ ናብ ራሽያን ቻይናን እዩ ዝኸይድ ዘሎ ኦፍኮርስ ሽርክነት ናቶም ካብዚኦም እዩ ዘሎ ተቐንዲ ረብሓ ናቶም ካብ ራሽያን ቻይናን እዩ ዝወፅእ ምስ ራሽያ ኣብ ንግዲ እዮም ዝገብሩ ዘለዉ ኣብዚ እዋን እዚ ብፍላይ እቲ እገዳ ናይ ኤውሮጳ ስለዘይተኸተልዎ ሶም ራሽያውያን ብብዝሒ ናብኦም ቫኬሽን ዝገብሩ ከምኡውን እቲ ቴክኖሎጂ ካብ ኤውሮጳን ገለመት እዩ ብራሽያ ገይሩ እዩ ዝኣቱ ዘሎ ስለዚ ብቱርኪ ገይሩ እዩ ናብ ራሽያ ዝኣቱ ዘሎ ስለዚ ቱርኪ ዓብዪ ረብሓ እዩ ዘለዋ ኤርዶዋን ድማ ፍሉጥ ነገር እዩ ኩሉ ግዜ ነቲ ጌም ብየማንን ፀጋምን ዝፃወተሉ ዘሎ እዩ ባይ ዘ ወይ ነዚኣ ዘምፃእክልኩም ኣካል ናይ ብሪክስ ምዃኑ ክኾኑ ጥራይ ኣይኮኑ ዝደልዩ ዘለዉ ጉዳይ ናይ ግብፂ ናይ ኢትዮጵያን ድማ ቱርኪ ጌም ትፃወተሉ ከም ዘላ እዩ ዝንገር ኣብዚ ቀረባ መዓልታት ናይ ግብፂ መራሒ ናብ ቱርኪ ክኸይድ እዩ ኣብኡ ድማ ሓደሽቲ ድሮናት ክገዝእ ከም ዝኽእልን ቱርኪ ድማ ምስ ኣብ ሶማልያ ዘለዎ ኩነታት ገይሮም ኣብዪ ኣሕመድ ሽግር ክወድቂ ከም ዝኽእል እዩ ዝንገር ዘሎ ባይ ዘ ወይ ኤኒዌይ እንታይ ክብል ደልየ ቱርኪ ሓደ ጌም ቼንጀር ዝኾነ ጉዕዞ እያ ትኸይድ ዘላ ነዚ ኩነታት እዚ ድማ ቤላ ገይሩ ዝምዝምዞ እንተሎ ፕሬዚደንት ናይ ቱርኪ እዩ ነዚ ኩነታት ድማ ናብ ዝለዓለ ደረጃ እናወሰዶ እዩ ዝኸይድ ዘሎ ኣብዚ ቀረባ ናብ ቻይና ከይዶም ነይሮም ናብ ራሽያ ከይዶም ነይሮም ኣብዚ ዝቕፅል ዘሎ ኮንፈረንስ ድማ ናይ ብሪክስ ኮንፈረንስ ሽዑ እዩ ኮንፈርምት ዝኸውን ስለዚ ክንርኢና ብሪክስ ልዑል ኣገዳስነት ክህልዎ እዩ እቲ ኢንተርናሽናል ፔይመንት ሲስተም ዝኣተወ ዓበይቲ ሃገራት ድማ ናብኡ እንተኣትየን ንበዓል ኤርትራ ዓብ ዕድል ክፈጥረለን ዝኽእል እዩ ተን ብእገዳ ናይ ኣሜሪካ ብዙሕ ሽግራት ዘጋጥመን ዘሎ ሃገራት from developed economies. Turkey can become a strong, prosperous, prestigious and effective country if it improves its relations with the East and the West simultaneously. Turkey, which geographically and culturally bridges Europe and Asia, submitted its application to join BRICS several months ago. This move is partly driven by frustrations over the stalled progress in its decades-long bid to join the European Union. Additionally, the bid reflects Ankara's growing rifts with fellow NATO members, particularly after Turkey maintained close ties with Russia following its offensive on Ukraine in 2020.
انتينا نرزلنا عبينا جيوبوليتيكاوي لوطينا نرزلنا تركو دما ኤርዶዋን ድማ ነቲ ጌም ጽቡቕ ጌሩ ዝጥቀመሉ ፖለቲከኛ እዩ እዚ እንታይ ዝገብር ዘሎ ሓደ ህዝቢ ቱርኪ ነዛ ቪድዮ ኣብ ዝገብረላ ዘሎ ቅድሚ ዝተወሰነ ሰዓታት ዝተገበረ ሓንቲ ካብተን ነፈርቲ ኩናት ናይ መራኸብ ኩናት ናይ ኣሜሪካ ንእስራኤል ንምክልኻል ኣብቲ ከባቢ ዘለዋ ኣብ ወደብ ናይ ቱርኪ ምስ ጠጠው ምስ በለት ገለ ካብቶም ወታደራት ኣብ ከተማ ቱርኪ ምስ ኣተወ ኣብቲ ፅርግያ ነቲ ወታደር ሓደ ወሲዶም ክሳዱ ኣፅዮም ከም ዝሃረሞ ዘርኢ ቪድዮ ወፂኡ ኣሎ ካልኣይ ሰላማዊ ሰልፊ ይገብሩ ከም ዘለዉ ስለዚ ፕሬዚደንት ኤርዶዋን ብቱርካውያን ዓብ ነቐፌታ እዩ ዘለዎ ንእስራኤል ዓብ ስጉምቲ ክወስድ ብዘይምኻሉ ኣንጻር እስራኤል ጠጠው ክብል ብዘይምኻሉ ከምኡውን ኣሜሪካ ትበሃል ሃገር ኣብ ልዕልያ ዘለዎም ፅንዓት ህዝቢ ናይ ቱርክ ካልእ ነገር እዩ እዚ ጥራይ ግን ኣይኮነን እቲ ኤውሮጳ ዝበሃል ነዊሕ ዓመታት ከም ዘሳቀዮም ይፈልጡ እዮም ስለዚ ኣብዚ እዋን እዚ ኤውሮጳ ከም ዝደክም ዘሎን ወላ ሓንቲ ዕድላት ከም ዘይብሉን ፈሊጦም ዕድላት ኣበይ ዘሎ ምስ ራሽያ ምስ ብሪክስ እዩ ዘሎ ኤርዶዋን ድማ ነቲ ፖለቲካ ፅቡቅ ገይሩ ስለ ዝፈልጦ ናብ ብሪክስ ገፁ ይኸይድ ኣሎ ምስ ኔቶ እውን ፅቡቅ ዝምድና የብሉን ንሳቶም ብዙሕ ሽግራት ከም ዘለዎ ይፍለጥ ስለዚ እቲ ጌም ናቱ ይቕይር ኣሎ ንኤውሮጳውያን ድማ ልክዕ ኣብታ ዝተድልዮም ግዜ ይሕቆም ክሃርሞም ዝፍትን ዘሎ እዚ ከዓ ንረብሓ ናይ ሃገሩ ስለ ዝኾነ there is no problem በንጻር ንሱ እንታይ ዝብል ዘሎ ንክልትዩ ከነ ክንገብሮ ንኽእል ኢና ዝብል ዘሎ ንራሽያ ንቻይና ግን እዚ ዓብይ ዲፕሎማቲካውን ቁጠባውን ናይ ፅልዋ መክሰቢ ይከውን ፖለቲካውን መክሰቢ ይከውን ናብ ብሪክስ እንድሕር መፅኡ እሱ ስለዚ እዚ ሓደ ዓብይ ጌም ቼንጀር እዩ ሕጂ ናብቲ ዞባና ክምለስ ኢና ነቲ ናይ ቁጠባ ናይ ቻይና ድሕሪ ኢላ ክነግረኩም እየ because there is a lot of events ነዚ ኩነታት ናይ ሕጂ ከጓሃህር ዝኽእል ሓደ ካብኡ ድማ ቀዳማይ ቅድሚ ኩሉን ዘሎ ኣብ መንጎ ግብፅን ኣብ መንጎ ኢትዮጵያን ግብፂ ምስ ሶማልያ ምስ ኢትዮጵያ ዝግበር ዘሎ ኩነታት እዩ ዓብይ ደረጃ ኣርእስቲ እናኾነ እዩ ዝኸይድ ዘሎ ግብፂ ሓደ ካብቲ ኣናውንስመንት ጌራቶ ዘላ እዚኣ ዘረባ ኣብዚኣ ሓንቲ ፍልይቲ ዘረባ እዮም ዝዛረቡ ግን መጀመርያ በዚያ ንጀምር እዚ ዜና እዚ ኢትዮጵያውያን ንዑና እናተዛረቡ ከግርዑ እዮም ዘልዩ ዘለዉ ግብፅን ሶማልያን ዓብይ ወታደራዊ ልምምድ ብሓደ ክገብሩ ምዃኖም እዚ ከዓ ብምድሪ ብኣየር ብምድሪ ከምኡ ድማ ብባሕሪ ብሰለስትዩ ሓያል ወታደራዊ ልምምድ እዮም ኢሎም ዘለዉ ኩሉ ዓይነት ኣፅዋር ዝጥቀም ማለት እዩ እዚ ከዓ ሾው ኦፍ ፎርስ ዝበሃል ሓይሊ ናትና ከመይ ምዃኑ እዚ እቲ ዝቐለለ ክፋል ክኸውን ዝኽእል ንኢትዮጵያ ኮይኑ ዘሎ ምክንያቱ ብሶማልያ ጥራይ ኮኑ ክመፅዎም ባዕሎም ኢትዮጵያውያን ነዚ ነገር ዝፈሊጦም ኣለዉ ከመይ ገይሮም ከም ዝፈለጥዎ ንፈልጥ ካብ ኣፎም ንስማዕ እዩ እቲ ኩነታት ብኸመይ ክመፅኦም ከም ዝኽእል ነፍሶም ነጊርዎም ኣሎ ስምዑ ወብዚ ጊዜ በሱዳን በኩል ሊመጣ ይችላል በኤርትራ በኩል ሊመጣ ይችላል ከወያኔ ሻኔ ፋኖ ጋር ተመሳጥሮ ይችላል ከአልሸባብና ከእንትና ጋር ተመሳጥሮ ሊመጣ ይችላል በጅቡቲ በኩል ሳቦታጅ ሊፈጸምብን ይችላል በአንድ ጊዜ ይሄ ሁሉ ወረራ ይሄ ሁሉ ከበባ ይሄ ሁሉ ሳቦታጅ ሊመጣብን ይችላል ይሄንን በአንድ ጊዜ ሲመጣ እንዴት አድርጋ በታትነህ ልታልፍ እንደምትችል ስትራቴጂ መንደፍ አለብን ባንዴ አሰብን ይዘህ ባንዴ ጅቡቲን ወቅተህ ባንዴ ወያኔን ደፍጥጠህ ከዛስ አልሸባብን ረግጠህ ምትሄድ ባንድ ጊዜ ይሄ ሁሉ ከበባ ይሄ ሁሉ እንትን ሊከሰብትብን እንደሚችል አቅደን አስበን መሄድ መቻል አለብን እዚ እጂሲ ብዛዕባ ስትራቴጂ ዝዛረብ ዘሎ ዝዛረበ ዘሎ ሓቅነት ኣለዎ እዩ እቲ ዝሕዝን ክፋሉ ግን ሓደ ስማርት መራሒ እንተዝኸውን ነይሩ ቅድሚ 100 ዓመት ካብ ሎሚ ቅድሚ 100 ገለን ዓመት ኣብ ጀርመን ቀዳማይ ኩናት ዓለም ክጅምር ከሎ መራሒ እንታይ መን ዝበሃል ነይሩ ቢስማርክ ዝበሃል ነይሩ ቀዳማይ ኩናት ዓለም ኣብ ዝጀመረ ድማ ንሱ ካብ ስልጣን ስለ ዝወረደ እዩ እንታይ ዝብል ነይሩ እሱ ሓደ ካብቲ ፊሎዞፍናቱ ንሓንቲ ሃገር ክሃርማንቱ ኮይኑ እንታይ ዝገብር መጀመርያ ምስ ኩሎም ከምቲ ፃላኢ ዝገብራ ኣይዞሌይቲ ዝገብራ ደን ሽዑ ዝሃርማ እዚኣቶም ግን ንብሙሉእ እቲ ጎረባብቶም ፀላእቶም ገይሮም ሕጂ ንኩሉ ክንከላኸል ኣለና ይብላ ኣሎ ክሳዕ ክንደይ ስቱፒድ ዝኾነ ናይ ሚሊተሪ ስትራቴጂ ከም ዘለዎም ክሳዕ ክንደይ ድኹማት ምዃኖም ኣብ ፕላኒንግ እዩ እዚ እጂ ከም ሓደ ዓብይ ስትራቴጂካዊ መረዳእታ ዘለዎ ገይሩ ብዛዕባ ኣካይዳ ናይ ስትራቴጂ ገለ ክዛረብ ዝፍትን ብኩሉ ግንባራት ክትመፅኦም ከም ትኽእል ስለምንታይ ከምኡ ጌርካ ሕሻ ስለ ዝኾንካ ጥራይ እምበር መጀመርያ ንፀላኢኻ ምስ ዙርያኻ ዘሎ ርክብ ከም ዘይህልዎ ኢኻ ትገብር ኣሚን ናይ ኣሜሪካ ንምሉእ ሂወቶም ምስ ኣሜሪካ ተፀጊዖም እዮም ዝኸዱ ኣሜሪካ እንታይ ትገብር ዘይሩ እዩ ኣሜሪካ ንብሙሉእ እቲ ጎረባብቲ ንኤርትራ ንከተል ምሳ ክትፍትን ከላ እንታይ ደገራ ንኢትዮጵያ ከም መሳርሒ ተጠቂማ ንጅቡቲ ኣጀንዳ ጌራትላ ንሶማልያ ምሶም ሒዞሞም ንሱዳን ገለ ክንገብረልካ ነሎሞ ስዑድያ ኣቢዶም የመን ኣቢዶም ኤርትራ በይና ገይሮም ንኤርትራ ከጥፍዋ እዮም ፈቲኖም ተመሳሳሊ ንራሻ ንብሙሉእ ኤውሮጳ ኣብ ጎረባብታ ዘላ ኔቶ ደግሎ ደኢሎም ነቶም ምስኦም ክኣቱ ዘይክእሉ ድማ ንበዓል ህንዲ እውን እንተኾነ ምስ ራሻ ርክብ ኣይትግበሩ ገለ እናገበሩ ንራሻ በይና ካርሞ እዮም ኣይሰለጦም እንዳኣምበር ስለዚ እዚኦም እንታይ ገይሮም ኣሎ
نيرترا ولا حنت مخنيات زي بلو أنصار إيرترا كخد جميرة ولا حنت مخنيات أنا برون أبي مبش كمان كمسجنيز قبان شعبيا أنصار إيرترا خي جميرة نجبتي بحنت زربا نجبتي نيرترا نسومالي بحدا قوانيو أفتق بحري بحيلو وي بفتوت كواسدا لنيلو نكيني يوم كلها 4 يوم سكات كم سمعهم ولا وين السودان السودان وشتاو قدام يدي يتلو اوريدي فلتي يمسا نيرترا كوري نابله كعرو العلو نسوماليا بسومال لاند غير ديلك غبري يبلالو نجبس دما ما هيبكم at the same time كوي اب حدا غزي everybody صلايو نا امريكا مسخم الله نابله مشاينا ديل غبرالو نا بريكس اتيلو لذا امريكا بفصم كفتو وي كلونيم سقات اللهم كما يجرم كيرو يقول وين تجبر خول دا امبري ابي نا بريكس متاو يغرتا كلولي كلونيم درو طلمت ابل الامريكا يدسمع زي صلوان امريكا نخدكم يزغبر زلو that's why دما استراتيجيكاو انكرناتو ناب كينيا يرمو زلو سلمتا كينيا نا بريكس زيتات نو مخنياتو نا بريكس غيتاتو يم نيجيريا قالك اتوا يبلنن ስለዚህ እዚ ዝብሎ ዘሎ ህጅረይ እቲ ዝብሎ ዘሎ ካልዩ እቲ ዝዛረበ ዘሎ እዚ ዝዛረበ ዘሎን ተግባርን ህጅ ከተሓዘ አንድ ጊዜ በሱዳን በኩል ይመጣ ይችላል በኤርትራ በኩል ይመጣ ይችላል ከወያኔ ሻኔ ፋኖ ጋር ተመሳጥሮ ይችላል ከአልሸባብና ከንትና ጋር ተመሳጥሮ ሊመጣ ይችላል በጅቡቲ በኩል ከምታ ዝበልኩማ ኮይንልኩም አለ ቁጥር ሓደ ሱዳን ግዛት ገዳሪፍ ከኢትዮጵያ ጋር የሚያዋስናትን ድንበር መዝጋቷን የሱዳን ዜና ምንጮች ዛሬ ዘግበዋል። የግዛቲቱ አስተዳደር የሱዳኗን ጋላባትና የመተማን ድንበር መተላለፊያ የዘጋው በአካባቢው የፋኖ ታጣቂዎች አንዳንድ ቁልፍ ቦታዎችን መያዛቸውን ተከትሎ እንደሆነ ዘገባዎቹ ጠቅሰዋል። የፋኖ ታጣቂዎች በአካባቢው የፈጸሙትን ጥቃት ተከትሎ በአካባቢው የሰፈሩት የኢትዮጵያ ፌዴራል ፖሊስ አባላትና ወታደሮች ድንበሩን አቋርጠው ወደ ሱዳን እንዲገቡ የአገሪቱ ባለስልጣናት እንደፈቀዱላቸው ዘገባዎቹ Hi there, welcome to My Views and News. Breaking news for you from Ethiopia-Sudan border. Fano fighters have entered a border town. Ethiopian military fled into a neighboring country. This is the second time in the last 4 years that Ethiopian military had to take refuge in a neighboring country. እንታይም ዝብል ዘሎ ሰራዊት ናይ ኢትዮጵያ ሃዲሙ ናብ ሱዳን ኢዱ ከም ዝሃበ ስለምንታይ ፋኖ መጪ ስለዝሃረሞ ሃዲሙ ናብ ሱዳን ከም ዝኣተወ ሱዳን ድማ ቀጥታ ነቲ ዶብ ከም ዝዓፀወቶ ንኸተድሕኖም ኢላ ብኩሉ ግንባር ክመፀካ ይኽእል ኢሉ ዘይገርፀን እዩ ድሮ መፂዎም ኣሎ ፋኖ ይበይኑ ኣኺልዎም ዘሎ እንታይ ይብል ፀኒዩ እዚ ናይ ጋዜጠኛ እንታይ ይብል ፀኒዩ መጀመርዮም ኣብዚ ሓለፈ 4 ዓመት መበል ካልኣይ ግዜኦም እዮም ሃዲሞም ናብ ካልእ ሃገር ዝኣትዉ ዘለዉ ቀዳማይ ኣበይ ኣትዮም ነይሮም ጥራይ ኢዶምን ጥራይ ክዳኖምን ሃዲሞም ናብ ኤርትራ ኢዶም ከም ዝሃቡ በዓሎም ዝእመንሉ ዝነበሩ ሓቂ እዩ እዚ ፍሉይ ታሪክ ወይ ፍሉይ ዛንታ እውን ኣይኮነን በዓሎም ዝብልዎ የያዟቸውን ዩኒፎርማቸውን አውልቀው ራቁታቸውን ወደ ሻዕቢያ ሄዱ ያሉት ራቁታቸው በአይኔ በብረቷ ነው ያየኋቸው ራቁቱን የሄደ ሰው የሚሄድ ሰው የተበደለን ያየ ህሊና ያለው ሰው የራሱን ልብስ አውልቆ ነው የሚሰጠው ህሊና ያለው ሰው ግን አለበሰው እኛ ጠላታችን ነው ብለን የወጋ ነው የኤርትራ ሰራዊት ራቁት የሚሄዱትን ልብሳቸውን አውልቆ አለበሷቸው ናይዚዮም ጥልመት መግለጽ እኳ ዘይብሉ እንታይ ዝብል ዘሎ እዚ ሓደ ካብቶም ወተሃደራውያን መኮንናት ባጫ ደበለ ይመስለኒ ሽሙ ሕጂ አምባሳደር ኣብ ኬንያ ዘሎ እዩ እንታይ ዝብል ዘሎ ወያኔ ሰራዊት ናትና ነቲ ሰሜን እዝ ጥራዩ ለይቲ ሃሪሙ ቀጥቂጡ ጥራይ ክዳኑ እዩ ዝብል ዘሎ ዕጥቂ ጥራይ ዕጥቂ ዘይኮነስ ጥራይ ክዳኑ ናብ ኤርትራ ከም ዝሃድም ከም ዝገበርዎ ጥራይ ክዳኑ ንዝመፆ እቲ ፀላኢ ኢልና ንቆፅሮ ዝነበርና ሰራዊት ናይ ኤርትራ ሰራዊት ናይ ሻዕብያ ተቐቢሉ ኣብ ልዑ ኣስትዩ ክዳን ዝኸደኖም እዩ ቅድሚ 4 ዓመት ኣይኮና ንዛረብ ዘለና 2020 ዘጋጠመ ፍጻመ እዩ 2021 ወረቅ ኣብ መወዳእታ ናይ 2020 ስለ ዝነበረ ቅድሚ 3 ዓመት ዘጋጠመ ዘረባ ኢና ንዛረብ ዘለና ኣብ ውሽጢ 3 ዓመት ክሳዕ ክንደይ ጠላማት ምዃኖም ንክንፈልጥ ጥራይ የኽለና እዚ ክንዲዚ ዝገበሩልና ዝብሎም ዝነበሩ ኣብ ውሽጢ ዓመትን ገለን ኣንጻር ኤርትራ ሙሉእ ብሙሉእ ኣንጻር ኤርትራ ኣብቲ ገባሕር ናይ ኤርትራ ክምንጥል ኢና ብሓይሊ ክብሉ እዮም ጀሚሮም ስለዚ ምስ ኢትዮጵያውያን ዘለና ኣተሓሳስባ ብጣዕሚ ክንጥንቀቕ ክንክእል ኣለና ክንምንታይ መልሓሶም ጥዑም ይኸውን ክንምንታይ ጥዑም ክዛረቡና ይኽእሉ ኩሉ ግዜ እቲ ናይ ጥልመት ሜንታሊቲ ናቶም ኣብ ሓለፍቶም እዚ ብዛዕባ ኤርትራ ብዙሕ ግዜ ተዛሪቡ ኣብቲ ግዜ እቲ ፋሽን ስለ ዝነበረ ናይ ኤርትራ ንምውዳስ ንሻዕብያ ምውዳስ ፋሽን ስለ ዝነበረ ኣብቲ ናይ ቡሬ
ንዓሰብ ክንወስድ ምስከድና ከም ሕሱም ኢና ተጨፍጪፍና ዝበለ እውን ንሱ እዩ ነይሩ ኣብቲ ውትድርና ዝተሳተፈ ስለ ዝነበረ ልዕሊ ኩሉ ከዚ ሰብ እዚ ኣብ ሰውራ ሻዕብያ ማሪኻ ደራፋይ ናይ ደርጊ ምሩኻት ኮይኑ ዝስዕስዕ ዝነበረ ሰብ እዩ ካብኡ ተመሊሱ ኩሉ ሕጂ ሎሚ ጀነራል ዲ ወላ ኮሎኔል ኮይኑ ወታደራዊ ኣዛዚ ኮይኑ ዝነበረ ማለት እዩ ብኣፎም ክዛረቡ ከለዉ ንመለስ ሕጂ መጀመርዮም ኣይኮኑን ክማረኹ እዩ ዝብል ዘሎ ኣብዚ ሓቂ ድማ እቲ ዝብልዎ ዝነበሩ ክሳዕ ክንደይ ከም ዝቃየሩ ንክንፈልጥ ስለ ዘለኹ ጥራየ Firstly, during Tigray war, when TPLF Tigray fighters attacked northern command. ስለምንታይ እዚ ንድሕሪት ትመልሰና ዘለኻ ገለ መለዶ ትብሉ ኣለኹም ዕላማ ስለ ዘለኒ እዩ ብኣፎም ስለ ዝዛረብዎ ዘለዉ ኣብዚ ስምዕዎ ገለ ካብቶም ዓበይቲ ካድረታት ናይ ኣቢ ዝበሃል ዘሎ እዚ እንታይ ዝብል ዘሎ ግብፂ ምስ ትግራይ ኮይና ንኣብነት ዝተፈላለየ ሲናሪዮስ ይጠቂሱ ዘሎ Egyptians are recruiting Tigrayan Samri fighters based at Sudanese refugee camps ግብፃውያን ነቶም ኣብ ማዓስከር ስደተኛታት ዝነበሩ ናይ ትግራይ ሰራዊት ከም ብሓድሽ ይቆፅሮም ከም ዘለን ከም ሰራዊት ክጥቀመሎም ይፍትን ከም ዘሎን እዚ ሓደ ከም ፀላኢ ንቁፀሮ ይብላ ኣሎ ቁፅሪ ክልተ ይብላ ኣሎ ኤርትራ ከባቢ 25,000 ሶማላውያን ወታደራት ትዕጥቕ ኣላ እዚ ድማ ንኦጋዴን ክትወርር እያ ክሳዕ ክንደይ ኔጋቲቭ ምዃኖም ንክትፈልጡ ኤርትራ ንሶማልያ ከም ሃገር ደው ንክትብል እያ ትሕግዛ ዘላ ሰራዊት ኣኒፃት ሃገር ከምዚ ሎሚ ቴንሽን እስከይመፀ ሶማልያ ከም ሃገር ክትቀውም ስለ ዝግባእ ሰራዊት ድማ ስለ ዘድልያ ብትክክል ብዓቕማ ኤርትራ ወታደራዊ ዓቕሚ ንምህናፅ ናይ ሶማልያ ትሕግዝ ዘላ ሃገር እያ እንታይ ክንብል ኣሎ 25,000 ሰራዊት ዓጢቓ ነቲ ኦጋዴን ነቲ ናይ ክልል ሶማል ቦታ ንክትወርር ይሕግዛ ኣሎ ሕማቅ ሓንጎሎም ከመይ ምዃኑ ቁፅሪ ክልተ ስለዚ እቲ ቀዳማይ ፀላእቲ መን ምዃኖም እዩ ዝገልፅ ዘሎ ቁፅሪ ሰለስተ ግብፂ provided Tafano with heavy artillery and logistical assistance to control Matama. ቁፅሪ ሰለስተ ግብፂ ነቲ ፋኖ ዝበሃል ዓበይቲ ኣፅዋራት ትቦም ከም ዘላ እዚ ሓቂ እዩ ክኸውን እዩ ኮይኑ እንተዘየለ እዚኣ ክውንነት ክህልዋ ዝኽእል ጉዳይ እያ እቶም ዝብሎም ዘሎ ኩሎም ነጥብታት ዝግበሩ ዘለዉ እዮም ኣብ ናይ ኢትዮጵያ ኮንቴክስት ስለ ዝቕይሮም ዘሎ ጥራይ ስለዚ ግብፂ ንፋኖ ዓብዪ ኣፅዋር ክትቦም ከም ዘላን እዚ ሕጂ ዝገበርዎ ድማ መርኣያ ናይቲ ክገብርዎ ዝኽእሉ ምዃኑ እዩ ዝንገር ዘሎ ስለዚ ንፋኖ ዓበይቲ ኣፅዋራት ትዕጥቆም ከም ዘላ ንመለስ ቁፅሪ 4 እንታይ ዝብል ዘሎ እዚ ድማ ነቲ መተማ ዝበሃል ንክቋፀሩ ዝሕግዞም ዘሎ ንሱ ምዃኑ እዩ ዝነግር ዘሎ ቁፅሪ 4 እቲ ሓደ ዓብዪ ኖቶሪየስ ገዱ ኣድረጋቸው ዝበሃል ሓደ ካብቶም ከምኡ ድማ ዳዊት ገብረ እግዚኣብሔር ኣንደርጋቸው ፅጌ ዝበሃሉ እዚኣቶም ኩላቶም ምስ ኤርትራ ርክብ ዘለዎም እዮም ነቲ ሎጂስቲክስ ኣብ መንጎ ኢትዮጵያን ኣብ መንጎ ሶማልያን ግብፅን ኤርትራን ዝግበር ዘሎ ኩነታት ከምኡ ምስ ፋኖ ዘሎ ርክብ ዘሳልጡ ዘለዉ እዚኦም እዮም ዝብል ዘሎ ስለዚ ኢትዮጵያውያን እዮም ኩሎም እዚኦም ምስ ኤርትራ ምስ ሶማልያ ምስ ግብፅ እናኾኑ ነቲ ዘወሃህዱ ዘለዉ እዮም currently the warlord ኣብነት ሓደ ካብቶም ትግራዋይ ኣብ ኤርትራ ኣሎ ኢሉ ብተደጋጋሚ ዝዛረበሉ እዚ ዳዊት ገብረ እግዚኣብሔር ዝበሃል ሃዋ ነዛ ሞንጆሪኖ ትበሃል ፖለቲከኛ ናይ ህወሓት ማለት እዩ ሓፍታ ምዃኑ ስለዚ ኣብ ኤርትራ ኮይኑ ነዚ ጉዳይ እዚ የሳልጡ ከም ዘሎ ንኤርትራ ኣብቲ ጉዳይ ናቶም ንምእታዊ ምዃኑ እዚ ስለዚ እዚ ከዓ ውሽጣዊ ሓበሬታ ካብ መንግስቲ ኢትዮጵያ ኣለኒ እናበለ ብዙሕ ግዜ ዝጀሃር ሰብ እዩ ይቕፅል ኣሎ እቲ ፀገሞም ጌና ምስ መን ይዋግኡ ከም ዘለዉ እኳ ይድገርመካ ባዕሎም ዝፈጥርዎ ዘለዉ ድራማ እዩ ኻዚ ቀፂሉ እዚ ከምኡ ኢሉ ኣሎ ቁፅሪ 5 when Ethiopian PM Abiy came to power Dr. Senai ትበሃል ድማ ምስቲ ናይ ኣምሓራ ሎጂስቲክስ ከም ዝኾነት Egypt is using Somalia as a proxy to invade Ethiopia and Somaliland ቁፅሪ 8 ነዚ ትሪእዎ ዘለኹም ኣብቲ ስእሊ መን ትሪኡ ኣለኹም ብዓብዪ ኣምባሳደር ናይ ኣሜሪካ ኣብ ኢትዮጵያ ኤርቪን ማሲንጋ ዝበሃል ምስቶም ክልተ ናይ ኣምሓራ እሊድ ዝበሃሉ ምሶም ተራኺቡ ነይሩ ከምኡ ድማ ንትግራይ ከይዱ ነይሩ ኣብ ሻዕብያ ድማ ኩላቶም እዚኦም ኦርጋናይዝ ኮይኖም ከኣልዩና እዮም ዝብል ዘሎ እማ እንታይ ዳ ትፅበለካ እዚኦም ኩሎም ድሕሪ ኣንፃርካ ኮይኖም እንታይ ዕድል ኣለካ መን ይክድንግፀሉ ዝፍትን ዘሎ ሰብ እዚ ንኩሉ ኣብቲ ኢትዮጵያ ዘሎ ኩሉ ሓይሊ ኣምሓራ ኣንፃርና እዮም ዝብል ዘሎ ተጋሩ ኣንፃርና እዮም ዝብል ዘሎ ምስ ሶማሊ ኮይኖም ድማ ብሶማልያ ከጥቅዑና እዮም ይብል ኣሎ ብንዮ ሱዳን ምስ ግብፂ ትሰርሓላ ብላ ኣሎ ግብፂ ምስ ሶማልያ ትሰርሓላ ግብፂ ምስ ኤርትራ ትሰርሓላ ብኻላ ዘራርባ ጌም ኦቨር ምባል ጥራይ ተሪፍዎ ዘሎ ምክንያቱ ንሱ ክገብሮ ዝኽእል ከም ዘይብሉ እዩ ዝነግር ዘሎ እዚ ከዓ ናትኩም ፎልት እዩ ናይ ሻዕብያ ፎልት ከም ዘይኮነ እዚ ከዓ እዩ እቲ ቀንዲ ተዛርቦም ዘሎ ሓደ ናይ ግብፂ ሓላፊ ዝበሎ ድማ ነስማዕ هدفنا ارجو يكون الكلام ده واضح ان احنا رايحين نرفع كفاءة القوات المسلحة الصومالية كويس احنا مش رايحين نحارب احنا مجموعة ዕላማና መጀመርያ እንታይ እዮም ዝብሉ ዘለዉ ንሶማልያ ብወታደራዊ ዓቕሚ ኩሉ ዓይነት ዓቕሚ ከም ዝህልዋ ንምግባር እዩ ነብሳ ክትኽእለሉ መንገዲ ከምኡ ድማ ንባሕራን መሬታን ንኩሉ ብፍላይ ድማ ነቲ ባብኤል መንደብ ዝበሃል ቦታ ሙሉእ ብሙሉእ ክትቋፀረሉ ትኽእል ኩሉ ዓይነት ደገፍን ሓይልን ክንባይና ስለዚ እቲ ኩነታት ድማ
نحنا بعلامة نهجراود إحنا تناتنا نستراتيجياتنا كاب كينيا كسب جبت زول الصوماليا نصومالي لاند أبوشت إتي مالتيو صوماليا سراويت ناتا ملو بملو نصوماليا كم زقوا عصر كم قبرينا يوم زبلو زلو الستراهي جنا يكونن إثيوبيا عابسكات كوين وازلو بعلم زارب وازلو إتي وتهدراوي من قصقاس من الصوماليا كقبر وزقلو درو فانو حيلنا وسخي مسكم زلون كاب جزي نتم السودان زنبرة من قد بتيخوا خمزلون بخال من قدي كاب السودان زخون يكون حجز كمتو ملو أفدق كفيت خمزة الله يزن جرزلو نساتهم دما نتهو حتون أبغوننا يا أبزنا أجندة أنصار أبوك خون كم زغليهم زارب زلو تمام حرب دما حفروا لهم صبوا زخون مالتيهم زبوهم زلو نعبنا تابز سمعوا تمام حرب تايبل ومالو تتبلوا زلهم تفكر علىهم يمزبلهم زلو مقوم على منو ريلي በዚህ ሰዓት እኔ ምለ እኔ አገሬን በጣም ነው የምወዳት። በዚህ ሰዓት ግን አብይ አህመድ ኢትዮጵያ እንዲሆናለችና ነው አብረን እንቁም ቢል እኔ ኖ አይ ዶንት ትረስት ሂም ማይ ፍሬንድ። እኔ ከዚህ በኋላ እንቴ ነው የምንሸወደው? ምለ ከዚህ በኋላ እኔ እኮ ነኝ እንደደብ። ከዚህ በኋላ አብይ አህመድ በሀገር ህልውና በሀገር መከላከል ስም መሸወድ ከቻለ እሱ አይደለም ደደብ እናንተ ይሄ እሱን የሚቀበል አይ ጠላቶች መጥተዋል የሚለው እንትን ነው እሱን በሌለበት ዊዛውት አብይ ኢትዮጵያን ችግር ባንዳ አለ سنتين سمزلنا كلنا تو أنصار مخانو تمام حرو بزخون يخون منجدي مس أبو خينا نتاك علو مخنيات يبلان صلولات تخينا ترى نابليوم تزار بزلو أبزيا خانت فيديو لمنا الوقت كتسعكم سلتغل دحريو ناب كالو بداك حل فيه ناتنو ملي በጣም ደስ ይላል። አሪፍ ጎበዞች፣ በርቱ፣ ጠብቁን፣ በደንብ ጠብቁን። ጭራሽ እኮ ጠብቁን፣ በርቱ። እኛን አረኛን ለመጠበቅ የወታደር ስራ እኛን መጠበቅ አይደለም። እኔ ራሴን ነው የምጠብቀው። ራሴን ስጠብቅ ደግሞ አንቺንም ያው እጠብቃለሁ። እንዴ ራስን እንዴት ነው የምጠብቀው? እንዴ መጀመሪያ ራሴን ነው የምጠብቀው። ራሴን ካልጠበቅኩኝ አንቺንም ለመጠበቅ ወታደርማ ህይወቱን መስዋዕትነት አድርጎ ለሀገሩ ለወገኑ ነው መሞት ያለበት። ለሀገሩ ይሁንልሽ። ወታደር ለወገኑ ወታደርም የለም ዘንድሮ ማለት ነው። أبلة يوم عملية تزارب زلكوا زياسي بروباغندا نا يبت جبر إنديا يقن يلي نبر ولا أنا هجرنا يلكم مسوات تخفز زلهم تموت زلهم لا تسي إنماني لازم وتق أنا نفسي كلا غلفر نعخ كلا غلز بوتل مغنيات يبلي منال بعدنا نفسي نتخلا غلكو نقرأ من قدي نعخ كلا غلك خليه نهجر كتموت ده يكونس نهجر نا إثيوبيا هجراونا دما بغلتي أبزا فيديو ترى هي أنا بلو بزحات شركة قبروار يلا خصلزي إتهجراونا تبي إثيوبيا زلوا إتمنتاليتي إنتاي كم زخونة بس كم فلت نغل زيادة بلاد نبرد ما أبي علم كم زنا تخيلت كلا إنتاي قبر الله بخير نحاد أزيو أسكافن زحزنن سبزخو زبهال بيل جيتس أبزوانزي أب علم كابتم زفره سب كنبل نغلينا نعو عديمو حرشاتات ناتو كريو ترايو مرحة أفريقيا ني تشاينا ناخدو أب تشاينا نقلملن أبزلولو بيل جيتس أباتيو بيل جيتس مالت نعلمنا كل تجزية ثلاث تجزية زتالة سب كنبل نغلينا تقدم قبر سنة يتقبرنا علم دخنتين كتفيلو زفكر زنبره دحيرجن أب أفريقيا زقبر زنبره قبر سنة كله نسبة أفريقيا نمقدال مخانو أجندة ناتو بوقعي أب تيد متيوس تزاربي كم يجرنا حزبي كي بزح نزا بلانيت أغلى خيط بالله كم يجرنا نقدل بمبال بمزنعة تستسنى حزب أفريقيا نخي بازح بستفل عليه من قدي بمدهانيتن بقالن غيرو يسرح زنبريو أبز حلفة أو جزء كوفيد دما نزل فاكسين نت كوفيد نخمت زتنبيه كمت مخانو زنجرة مسمت دما كابت فاكسين معات مخصب زجبرة سب كله كخط بالله يلي زعرب زنبرة سبيو الحيرو دما مريتنا يحرشة أب أمريكا صفح مريتنا يحرشة كتر حد دي كتر خالطة كتر غلطة حرشة نحرشة مريت زق عصر سبيع بزوانيزي العلامة دما كم يجر كان يسبب خبدو تحزو رجعهم لهم بلان ناتو كميو لذي أبزوانيزي دما أبحرشة بتوبيا زورا لهم انتاي كجبر مخانو بيل جيت أبز رجعت أسف فريقهم يسمعوك تلتقط كل لكم أبزوانيزي المحجي مستي إثيوبياوي ناي ودبت عن عالم زي وول دكتور تيدروس بحال مسو تشاريخو تفاكسين زي كوفيد ساعة كنا نسبة عالم كم زبدلن كسب حجي دما كسر الله وزبل سباتون كم زلوا تفلت لكم
جد ما مساب بقينو حرشا كما عبليلو كدق في بلا الله بإثيوبيا بيلجيت أتوا قداي دما سكات رايك سمع كازلو أبزوان زي درجة تاريخنا بيلجيت رجع صابوتا شجر كم زلوا أترايز في اللات أبزوان زي نهال كدما أبتنا حرشا بوتا مستبنا أبي مسوقينو كم زهرا أبنا جرينو أبي of course بيلجيت جنزب كباس لازغل أب كلولاو سلازلات هاجر بكل من قدي ببوليتيكا بقلمله زي دما حدا عبي تسفا قينو سلا تسمعوا مزي ترايلو انت تقول داينا يا عبي ببوليتيكا عينك الراخلو من الباتنيش ريبورت كلبينا شو عبنا نغناتينا صحيتين مرقاص أدلاي سوقم تخوص دي كتب لابل إثيوبيا تحانيام جبسي بسنكتي إثيوبيا أبروبا أباي تانتو زلا قدب وحسنة ماين مرقاص أدلاي سوقم تخوص سد مسلا لنكتب الجليس ألام منجست جبسي نزف لتا بمنجد حدش منيستر قدات وطان مسنون دكتور بادار عبد الله تابيلا نابايتو صد حورات حجرات هابزل أخوتو دبداب بيوم اتي منيستر بسنبت حدا مسكرم كلتشن 24 نقواصرا فرنجي نا بريزيدانت بايتو صد تاب صحافو دبداب جبسي نتي إثيوبيا وقد بداسة تخطلو بين أو بوليسي مولو بمولو كم زي تقبلو قليتهم جبسي أب سوماليا وتادرا وفرد حرم قبارا أب قرن أفريقيا حدش وطري أب سفن اللقوانيا نزي دبداب لإخازلام دحرت أبوكي وصانا خلنا تفخران أجرجرنا توم نايا بوتاتهم كي ترفم دما أنتاي بلو نيوز أليرت كم حدش فتس أميزي difficult operating conditions force Ethiopian Airlines to suspend flight to Eritrea effective tomorrow كم حدش حبريتا Ethiopian Airlines نيرترا زقز عزلو جيروميم كم عبني زينا ويقد مخل تورحي إيرترا تتو كتبلو لكم سرحكم سب كي قداد ما خلتور حق زيه مناكم على نانتهم تجيت كفيلم زلوا قليلهم زنقروا كم حدش زينا جيرهم بروباغندا كسر حلفتنا لنا شعبية من قصي إيرترا نسرح أدلس لازخلي متشو سرح كونديشنز لديته وهبنا نبي إيرترا نقبرو شت عرايزي نتوم إيرتراويان تكيت مسوم قريص أمزلو نتي تكيت نمسرع ريفاند نخي قبرو هذا مع تجزيهبهم قلتيفكم تكيت كنا أبزن قوي كيوري لو نمزماس تتكملي ولا حنت التكتيك يبلون إيرترا تلتورحي عليه بعطم نيرا بحفشة أمون إيرترا إثيوبيان زلا كايدا صبوا كم زيله بزي خاتفلت إيرتراجن بزعبهم ولا حنت كمبال زتقطبت هجريا أبو عزوا مس تشاينا زلوا شركتنا وقت تخيزلا نشاتهم جن أبز دراما نيوكينات الله جبت دما صبوا غيرا تتحيزاتهم كم زلا نزو قداي زدما أقالي لا كتريو كم زي كونتن نتكونتات كم معلتنا معلتي بقلطف يغيروهم زلون سلازي إذا زربازيا نتقداينا إثيوبيا صبوا غيرا كتصم قلنا تغل شعنا من إيرترا سجري በሱዳን በኩል ሊመጣ ይችላል በኤርትራ በኩል ሊመጣ ይችላል ከወያኔ ሻኔ ፋኖ ጋር ተመሳጥሮ ይችላል ከአልሸባብና ከንትና ጋር ተመሳጥሮ ሊመጣ ይችላል በጅቡቲ በኩል ሳቦታጅ ሊፈጸምብን ይችላል በአንድ ጊዜ ይሄ ሁሉ ወረራ ይሄ ሁሉ ከበባ ይሄ ሁሉ ሳቦታጅ ሊመጣብን ይችላል ይሄንን በአንድ ጊዜ ሲመጣ እንዴት አርጋ በታትነህ ልታልፍ እንደምትችል ስትራቴጂ መንደፍ አለብን ባንዴ አሰብን ይዘህ ባንዴ ጅቡቲን ወቅተህ ባንዴ ወያኔን ደፍጥጠህ ከዛስ አልሸባብን ረግጠህ ምትሄድ ስለዚህ بكل تصلاي ግብፂ ክሳዕ ክንደይ ዕድል ከም ዘለዋ ንኸተውድቖም በዓል እዩ ዝነግር ዘሎ እዚ ድማ ትስጋኣትናቶም ብኩሉ ፀላእቲ ስለ ዘለዎም ውሽጣዊ ፀገሞም ድማ ቀሊል ስለ ዝኾነ ንኽትኣትዎ ኦሮሞ ናፅነቱ ክገብር ይፅዕር ኣለዎ ቤንሻንጉል ተቃውሞ ኣለዎ ተጋሩ ዘይዕጋበት ኣለዎም ኣብ ውሽጦም በእሲ ኣሎ ከመይ ገይሮም ኣዲስ ኣበባ ክምለሱ ደሊሎ ፋኖ ድሮ ዲቕ ዝበለ ውግእ ጀሚሮም ኣለዉ ስለዚ ንግብፂ ቬሪ ኢዚ ታስክ ዘለዋ ፋንድ እናገበረት ነቲ ጉዳይ እቲ ከም ዝቀላጠፈሎምን ኢትዮጵያ ንኽትወጥቀሎም ኩሉ ዝግበር እዚ ድማ ኤርትራ ኣብዚ ጉዳይ እዚ ኢዳ ከየእተወት ከላ ናይ ኢትዮጵያ ጉዳይ ነገር ካልኦት ከም ዝሕዝዎ ባዕሉ ዓቢ ካልኦት ከም ዝሕዝዎ ገይሩሉ ኣሎ ንኤርትራ ድማ እቲ ዝበለፀ ኩነታት ክኸውን ዝኽእል ሕጂ ንስጋር ኣብቲ ናይ ልምዓት ጉዳይ ክንሰግር ኢና let's go Africa is rapidly modernizing with countless railways, bridges, ports, and even entire cities being built across the continent. A vast majority of that construction is on China's dime. The Forum on China-Africa Cooperation, or FOCAC, which is held every 3 years, will next take place in Beijing on September 4th. It's a big deal because the Forum is traditionally when China pledges huge funding commitments for major infrastructure projects in Africa. ስለዚህ ቻይና አፍሪካ ፎረም ሓደ መዓልቲ ድሕሪ ዝተወሰነ ግዜ ክጅምር እዩ ተቐንዲ ስራሕ ግን ቅድሚ እቲ ፎረም ምጅማሩ ኤርትራ ኣብ ፅዑቕ ናይ ዲፕሎማስያዊ ስራሕ ከም ዘላ ሓደ ካብ ድማ ምስ ፕሬዚደንት ናይ ቻይና ተራኺቦም ዝተባሃልዎ ብቮይስ ክንሰምዖ ፕሬዚደንት ሃገር ኤርትራን ፕሬዚደንት ናይ ቻይናን ከም ዝተረኸቡ ፊት ንፊት ኮፍ ከም ዝበሉን ኣብቲ ዝተባሃልዎ ድማ ፕሬዚደንት ናይ ቻይና ኣብ ልዕሊ ኤርትራ ዘለዎ ኮንፊደንስን ኤርትራን ቻይናን ብሓደ ኮይነን ክኸዳ ዘለዋ
ጥቡቕ ዝኾነ ዝምድና ክህልወን ከም ዝግባአን ነዊሕ ዓመታት ዝቐፀለ ዝምድና ዘለወን ናይ 30 ዓመት ዝምድና ዘለዎም ኤርትራ ፕሬዚደንት ድማ ምስ ግብፂ ምስ ቻይና ርክብ ዘለዎ ምዃኑን ክልቲአን ድማ ተመሳሳሊ ዕላማን ኣካይዳን ዘለወን ከም ምዃኑን ክልቲአን ድማ ናፃ ዝኾነ ናይ ወፃኢ ፖሊሲ ከም ዘለወን እዩ ዝነግር ዘሎ ሃገራዊ ክብረትን ልኡላውነትን ዝሓለዋ ሃገራት ድማ እናበለ ይዛረብ ኣሎ ስለዚ እዚ ክቕፅል ኣለዎ ነዊሕ ዝጠመተ ቻይና ድማ ንኤርትራ ነዊሕ ዝጠመተ መደብ ከም ዘለዋ ነቲ ዘሎ ሽግር ነቲ ዘሎ ርክብ ድማ ዕምቆት ክትውስኸሉ ከም ትደልን ፕራክቲካል ዝኾነ ዕምቆት ዘለዎ መንገዲ ክቕፅል ከም ዘለዎ እዩ ዝደሊ ዘሎ ስለዚ ክልቲአን ተመሳሳልነት ስለ ዘለወን ብፍላይ ንኤርትራ ኣብቲ ናይ ወፃኢ ፖሊሲ ዘለዋ ንጹር መርገፂ ዘኽብራ ዘሎ ልኡላውነታ ከምኡ ድማ ክብሪ ሓልያ ናብ ምዕባለ ንኽትከይድ ድማ ቻይና ኩሉ ዝከኣላ ትገብር ምዃና ክልቲአን ድማ ብምትእምማን ዝመልኦ እንካን ሃባና ተባህላ ንኤርትራ ቀንዲ ዝብሎ ድማ ቴክኖሎጂ ንክህብዋ ኣብቲ ጉዕዞ ምዕባለ ናታ ምሉእ ልቢ ንኽትሰርሕ ብዕምቆት ንኽትሰርሕ ክሕግዛ ከም ዝደልን ከምኡ ድማ ክልቲአን ፍትሒ ዝነገሶ መንገዲ ክኸዳ ከም ዘልያ ንኤርትራ ድማ ኣብ ኩሉ መዳይ ስትሬንግዝ ኤክስቼንጅ ኣብ ኩሉ ለቨለስ ክልቲአን ሽርክነተን ነካዕዝዛ ሼር ኤክስፒሪየንስ ን ጋቨርናንስ እንካን ሃባን ክበሃላ ከም ዘለዋን ቻይና ድማ ትዕቢት ዘይብሉ ኣካይዳ ከም ዘለዋን ቻይና እውን will make good use of initiatives and platforms ዘለዋ ዕድላት ምስ ኤርትራ ክትጥቀመሉ ክትገብር ምዃና ንኣብነት BRI ዝበሃል ከምኡውን እዚ እዚ ፎርም ኦፍ ቻይና ኣፍሪካ ኮኦፐሬሽን ዝብል ክትጥቀመሉ ምዃና ኣብ ኩሉ ምስ ኤርትራ ዕምቆት ዘለዎ ስራሕ ክሰርሑ ከም ዝደልዩ እዩ ዝነግር ዘሎ ናይ ብሓቂ ምስ ኤርትራ ዘለዎም ሽርክነት ድማ ዲፕ ኮኦፐሬሽን with Eritrea in fields of ኤነርጂ ኣብ ፀዓት ኣብ ትሕቲ ቅርፂ ከምኡውን ኣብ ሕርሻ ዘተኮረ ዕምቆት ዘለዎ ጉዕዞ ክኸዱ ከም ዝደልዩ እዩ ዝነግር ዘሎ ከምኡውን ፋሲሊቴት ኤሪትሪያስ ኢንዱስትሪያላይዜሽን የስ ናይ ኤርትራ ኢንዱስትርያዊ ጉዕዞ ንምቅልጣፍ ብፍላይ ናብ ኣግሪካልቸራል ሞደርናይዜሽን ቻይና ኣብዚ ዓሚቕ ተመክሮ ዘለዋ ቻይኒዝ ፕሬዚደንት ንኤርትራ ክሕግዛ ከም ዝደሊ ወይ እውን ክሕግዝዋ ከም ዝኽእሉ እዩ ዝነግር ዘሎ noting that China and Eritrea share similar views on many major international and regional issues. Eritrea and China ተመሳሳሊ መርገፂ ኣብ ዞባዊ ይኹን ዓለማዊ ኣካይዳ ከም ዘለዎም እዚ ካይዳ ብተደጋጋሚ ንገልጾ ኣብዚ ስለዚ ፕሬዚደንት ሺ said China is willing China ድሌት ኣለዋ to maintain coordination and cooperation with the Eritrean side ምስ ኤርትራ ዝምድናን ዕምቆት ዘለዎ ሽርክነት ክህልዋ ድሌት ከም ዘለዋ እዩ ዝገልጽ ዘሎ and to better safeguard the legitimate rights and interests of developing countries in ኤርትራ ድማ መሰላን ጉባኣን ንኽትዓቢ ንኽትምዕብል ዘለዋ ንምሕጋዝ ድማ ድሌት ናይ ቻይና ምዃኑ እዩ ዝነግር ዘሎ ስለዚ and work for a just and equitable international order ከምኡ ድማ ፍትሓዊ ዝኾነ ዓለም ለኻዊ ኣካይዳ ንኽህሉ ድማ ቻይና ክሰርሕ ምዃና እዩ ዝነግር ዘሎ ብወገኑ ፕሬዚደንት ኤርትራ ድማ ቅድሚ 57 ዓመት ንቻይና ከም ዝገሸን ኣብዚ እዋን እዚ ድማ ሓደ ታሪኻዊ መስተንክራዊ ዝኾነ ጉዕዞ ናይ ቁጠባዊ ልምዓት ኣብ ቻይና ከም ዝተረኣየን ንኣፍሪካ ካብቲ ዘላቶ ኩነታት ንኽድይብ ድማ ብኩሉ መዳይ ክሕግዝ ክሰርሕ ከም ዝደሊ እዩ ዝነግር ዘሎ ቻይና ድማ ሓደ ዓብዪ ኣስተዋፅኦ ዘሎ ኣብዚ ዓለምና ትሰርሕ ከም ዘላ ኤርትራ ድማ ካብ ቻይና ብዙሕ ክትምሃር ከም ትኽእል ወይ ክትጥቀም ከም ትኽእል ስትሮንግ ፍሬንድሽፕ and sound cooperation ስለዚ ፕሬዚደንት ሃገር ኤርትራ ፕሬዚደንት ኢሳያስ ምስ ቻይና ዝግበር ርክብ ዕምቆት ክህልዎ እዩ ዝሓቲ ዘሎ I think that the two sides have a consensus ከምኡ ድማ ልክዕ ከም ፕሬዚደንት ናይ ቻይና እንታይ ይብላ ኣሎ ኤርትራን ቻይናን ኣብ ብዙሕ ነጥብታት ሓደ ዓይነት ኣካይዳን ሓደ ዓይነት ኣተሓሳስባን ከም ዘለወን እዚ ድማ ሓበራዊ ሽርክነት ቀሊል ክኸውን ከም ዝኽእል cooperation with China has helped and will continue ንኣፍሪካውያን ከም ዝሕግዝ ዘሎ ናብ ኤርትራ ክምለስ እዩ ስለዚ ንኣፍሪካውያን ንምዕብል ክምዕብላ ዓብዪ ኣስተዋፅኦ ከም ዝገበረ እዩ ዝነግር ዘሎ ብምቕፃል ድማ ከምኡውን ኣፍሪካውያን ካብ ናይ ኣሜሪካን ምዕራባዊ ዓለም ገባትን ዓብለል ገብት ካብኡ ንኽወፃን ክብሪ ብዘለዎ መንገዲ ናብ ምዕባለ ንክኸዳ ብዓለም ደረጃ ድማ ሕጋውነት ወይ ከዓ ክብሪ ንክወሃበን ኣስተዋፅኦ ናይ ቻይና ዓብ ምዃኑ እዩ ዝነግር ዘሎ Eritrea firmly adheres to the one China policy. Yes, this is very important. ንቻይና ኣገዳሲት ነጥብ እንተላ one China policy ሓንቲ ቻይና ፖሊሲ እቲ ታይዋን ምስ መን ያገለ ዝብል ኤርትራ
بصنع تأمنلو متكلم تلو حنت تشاينا بوليسي كم زخانة زغاني تشاينا أبي قبل بونك تهرمم تخل صبوق يريس لزفلتو إذا نقرم زلو نتشاينا لعلا قداس نزلو وداينا تايوان سلزغانة أبغون يرترا بمخان أبتينا UN دبلوماسيا حاجة جبر كم تخلي إذا نقر زلو بمغصان by the way زم من سياسة يرتراوين دبلومات كده خلنا حقوس يدسم معنا مبزعتنا يرتراوين so I think that it hopes to deepen cooperation with China in energy infrastructure and marine sector in other fields لازم يصير مش China دما عمق زلوا سرح أبي أب ساعات أب تعتقرتي كم دما أب ناي بحري هبتي من اللابن أب كهال فيلدن عمق زلوا سرح كسرح كم زدلي ينقروا له مالتي كمون أبزيا هنتنا بنفس رقم نسيز ولا هنريالنا to deepen marine and other fields نغتل بمقطع noting that Africa-China cooperation plays an important role كمون نايكلتين هجرات أب international world way من بعلم درجة بأفريقيا درجة أبي ترى أستواصل زلوا مخانو president هجرات تراين جرالو إن نزي summit ونزي forum بمقدام دما أبى عودنا من لكم لالو so Mr. President China ترى يكون تكبر أو سرح نكون دما next step ناتو مستي بريمير نايكو طبعا حلاف دما تراغيب له president هجرات ترى زخا نتيجة برزلو مقاط التاناتيو because yes تحدث بغيو كجبر زلكايو جن كابون العلي نتوقع طبعا كبرزنتشين العلي التي نايكو طبعا حلاف زبال إذا تري وزلهم بريمير ناي تشاينا مالتيو منستر برايم منستر ناي تهجر مالتيو ثلاث يوم كم استرغبوا عدش حبريتا وتسينيرو إذا دما تايز بزلو concrete زخونه practical and discussed the prospects and concrete modalities of further strengthening the bilateral ties which have seen rapid growth. لذي كلتين هجرات بقولت في جبر وزلوا معبالة نوع practical modalities نبتكبر نمبتح مزي prime minister ناي China كم استراخبه أيزرا زلوا لذي إيرترا مش China زلوا شركات نمعمق تداليها كم زخدتنا نرزلنا إذا حدا عبي أقداس نزلوا جوزينا نرزلنا بالتعمي أقداسي very interesting concept نرزلنا هجرات أفريقيا كاب تشاينا بزح تثبيت كم زلون كل سبز فلطيو بعبيو هجرات أفريقيا كلها ناب تشاينا درجة زترف مراحية لأن كنبلغل كابو جونو جن زينا يلمعات ناتخيل خلو زينا يلمعات من جدي of course أفريقيا تشاينا أبزع عينة كونفرنس أبسس لس عمتي زجبر عبيت بلانات تجبروا لوجزين عبيت بلانات تنقروا لوجزينيو سلازي أبز قد هاي زدما هجرات بزلع على تثبيت زلون أبزي دمان كساتفا ترجع معربة عالم إذا حبريتها زكوت عيد اليوم أبزي جزيزي كل أجنداتنا التميديا كوكو عصرهم زدليو بعد نحنا أبزي قد سنة هنا جزية كنهم ندلي أبزي قد سنة meetings and those meetings are state governance. So إذا فورم إذا وعلى زي نهجرات أفريقيا العلا قد سنة زلوا تشاينا دما بروي نهجرات أفريقيا مغيار عباس تواصل قبرت هجر كمهانمة مرحت أفريقيا ببزح زساتفولون عبت تثبيت تقبرولونيو ስለዚህ ኤርትራ ድማ ከም ካልኦት ሃገራት ኣብዚ ጉዳይ እዚ እጃማ ከተበርክት ጎኒ ድማ ኣብ ዲፕሎማሲ ንክግበር እቶም ጎረባብቲ ሃገራት ድማ ክሳተፉ ስለ ዝኾኑ ንሳቶም እውን ኣብቲ ጉዳይ ባይላተራሊ ናይ ኬንያ ኣትሎ ናይ ሶማልያ ኣትሎ ናይ ሱዳን እውን ከኣቱ ምዃኑ ዝንገር ናይ ሳውት ኣፍሪካ ናይ ናይጀርያ ናይ ብዙሓት ሃገራት ኣትዮም ናይ ቻድ ብዙሓት መራሕቲ ኣትዮም ከም ዘለዉ እዩ ናይ ኢትዮጵያ ምናልባት ሎሚ ይኸይድ ይኸውን ወይ ደኖ ወይ እውን ኣትዩ ዝኸውን it's not clear ኣብ መንጎቶም መራሕቲ ርክብ ክካየድ ድኸውን እስካላ ርስዩ ናራና ድማ ሪፖርት ክንገብረልኩም ኢና ጎኒ ድማ ሚኒስትር ፍትሒ ሃገር ኤርትራ ወይ እውን ሚኒስተር ፍትሒ ናይ ሃገር ኤርትራ ፎዚ ሃሽም ወይዘሮ ፎዚ ሃሽም ሓድሽ ኮንፈረንስ ሕጂ እውን ክትገብር ምዃና እዩ ዝነገር ዘሎ ናይ ብሓቂ ደስ ዘብል ኩነታት ዝሓለፈ ዝተገብረ ኣብ ኢንተርኮንቲነንታል ዓበይቲ ስኮላርስ ናይ ኣፍሪካ ተሳቲፎም ኤርትራ ክሳዕ ክንደይ ዓሚቕ ታሪክ ከም ዘለዋ ሓንቲ ግዳይ ናይቲ ምዕራባዊ ዓለም ዝነበረት ሎሚ ግን ኣገዳሲት ስትራቴጂካዊ ኣበርክቶ ክትገብር ትኽእል ዓብዪ ኣበርክቶ ክትገብር ትኽእል ሃገር ከም ምዃና መጠን ሕጂ እውን ሓድሽ ዓበይቲ ስኮላራት ዝሳተፍዎ ኮንፈረንስ ክግበር ምዃኑ ተራ ናይ ኤርትራ ኣብ ዞባ እውን ከምኡውን ኣብቲ ቀሪ ኣፍሪካ ኣስተዋፅኦ ተመክሮ ምክፋል ዓብዪ ግደ ስኮላራት ዓዲሞም ናይ ክልተ መዓልቲ ዋዕላ ክግበር ምዃኑ and I am more than happy ነዚ ክርኢ ከለኹ እንኳ ሓጎሰና እዚ ዓይነት መንገዲ ኤርትራ ብሓቂ ወላ እኳ ብቐስ ዝበለ ብዘገምታ እንተኾነ ደስ ዘብል ጉዕዞ እያ ትኸይድ ዘላ ንሕና ድማ ብዝከኣለና ነቲ ፖዚቲቭ ዜና ነቲ ዘሎ ኩነታት ናባኹም ከነምፅኦ ንደለና ላይክ ምግባር ሰፖርት ምግባር ደገፍ መሃብ ነዚ ሓበሬታ ድማ ኣብ ኤክስ እውን ሼር ንገብሮ ኣለና ነቲ ብእንግሊሽ ዝኾን ዘሎ ናይ ፕሬዚደንት ሃገር ኤርትራ ዝገብሮ ዘሎ ድማ ኣብ ድራር ፎር ኣፍሪካ ዝብል ብእንግሊሽ ከም ዘለዎ ነብርዶ ኣለና
ስለዚ ኣብ ኩሉ ነቲ ናይ ኤርትራ ጉዳይ ንቅድሚት ንምምፃእ ብዓቕምና ንሳተፍ ኣለና ናትኩም ደገፍ ድማ ኣይተውሕዱ ላይክ ምግባር ሰፖርት ምግባር ናይ ኩሉ ግዜ ፃውዒትና እዩ ምዛ ጥዕምቲ ደርፊ ክገድፈኩም እየ ኣብ ካልእ ክሳብ ንራኸብ ድሓን ኩኑ ነዚያ ክጋብዘኩም